أنا قتال الموت أنا يبل أنا مود حامط أنا يبل أرحخ الملو دوز بلا أتعبون متكلو أنا والده زي سكر حتوري قلبهم ودي إري أنا يبل أنا قلعي سناي سنف كويلو أنا يبل بزم كمن بسا أنا انت الكم يبلون أبسا أنا يبل أنت حالبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حالبي أنا يبل حدنتك يعبي أنا يبلون أبسا أنا يبل بزم كمن بسا أنا تلك سيكون نتعنا زنق فتحي زغنعك خمقنا أنا يبل أنت الخصصنا ويتقد لي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزهم كمان لسا سلام تخطاتلتنا إذا channel كما يتخونوا تبوك تكونوا نايوترو تمنيتنا يوم لومون كم وترو أقداس النزلوهم زيناتاتن حبريتان امكازلو فلتتن حيزنا لكم قريبنا لنا كسام موداتا مسانا كتصنحون كتكتاتلون بتعتنا نعدم نزي سرحاتنا دما دقف كتقبرو كم وترو تساويت نقبر نسو دما لايك مقبار كون غل نزي شير بمقبار كون غل كمون أبالاتنا إذا channel ويون جوين بمقبار كم تابعات نايز ممبرز نايز بمخانون كتحجزوا تقولوا نايلو ما رستي بعلم درجة جميرنا أبزوبانا بفلو يدما كابتجرايز نغلة أفتجرايز جبرزولو نبانا زغنا حكومة هذا كنرينا كمون أبي تبيازولو كم وترو تناجو بوليتيك أنا زوبانا وكنرينا لايك جبرو سبورت جبرو كسب مودا تام سايسونحو مجمر ياجن أبزين أبزولو كنجمرينا and this is very important. Vladimir Putin has warned the West that Russia could use nuclear weapons if it was struck with conventional missiles. The Russian leader presented changes to Russia's nuclear doctrine at a meeting of the country's Security Council. Putin said a nuclear power supporting an attack on Russia. So Vladimir Putin نعلمنا هذا شوك ويفس ويون رعدز سدده حبريتان متنقطان ويون نصور زخنا مجلسه بالله نسدما بزي قد سنتا عينت أصوار يخم يوكرين كتبوه بناي كالوت أصوار يوكرين أمريت رشا عند عراري ما نيكولاراوي أصوار كتك أمخانا نمجمريا نصور زخنا زرباي زربالو سقوم تكن وسدنا قبل ملسك نبينا يزبل نيرو حجيجن أبناتو national security حقراوي council لاي national security أكيبو نايتي نيكولاراوي أتغاغما فيلوسوفي ويون دوكتريناتهم بمغيار زخونه يكون حيلي أصوار تتقيمو نيوكرين هيبوبو من قدنا مريت راشا كارم تجميرو لناتنا security سك أسل زلو اتنه بقبر ملسي نيكولاراوي أصوار كنتك أمخانا يزبل زلو أبز حلفة فيديو ويون أبز حلفة التاريخ مخينكم تشاينا عبيت كونتيننتال باليستيك ميسايل ترينين تقبر كمزلا ويون فتنة تقصد تقبر كمزلا رينا نيرنا جد ما راشا لك أب يونايتد نيشنز تأكيبهم لو مدما أبزلومي نزا فيديوز قبر الله أبزلوه على زيت فيديو لك عرفتز قبر كل كي مساكم يخلي سلز عزوها بتي يوتيوب علو كنترولكم قبرين سلز عزو بتقوين بتجن زا فيديوز يا على تام it doesn't matter ما أسكم زقبر زلو زلنسكي نعود بلان ناتو ني مني خاطب له بايدن بريزنت أمريكا ينقروا له أبتي ركب دما نوح ركز زلو ميسايلات نا أمريكا نا أوروبا تتكيمو نوش تراشا نكهرم يزل من زلو الزد تغيرت راي دما نراشا كنسعرهم نخل نابزتك نمصوم نخل بلالو بوتين دما نتصور زخونه نيكولاراوي حبريتا ناتو دكتورين قدم زنبرن حج زلون قيروا خمزلو أوروباين كزاربلو خلو نسمع حجي إذا حبريتا زي أبي أوروبا نزلها ألارمز قبري قلنا أمريكا دما أبز زربازي نتصور زخونه
أمريكا تكنولوجي كاب أوروبا سلتتوكس أب أوروبا ترى يكون عن قبر ملسك نبي زبل زالو نتصور نتيجة حجزن نتيجة تتكمن كلتينا مقطعتي قبر ملسك نبي زبل زالو سمعوا عجي ولا نساتون تم أوروبا كان كم يجرم يترجمون Supporting an attack on Russia would now be considered a joint aggressor. The change in doctrine comes after Putin's warnings to the US and other NATO allies that allowing Ukraine to use Western long-range weapons to hit Russian territory would mean that Russia and NATO are at war. Joined now by Mariana Bojera, and she's Senior Research Associate at the Harvard Kennedy School. Mariana, welcome. Vladimir Putin's latest nuclear weapons. Well, Stephen, this is the latest instance of a long string of nuclear rhetoric and signaling that has been coming out of Moscow since the beginning of this full-scale invasion. This is significant. We knew that the Russian leadership ዝኾነ እቲ ምዕራባዊ ዓለም ብፍላይ ድማ ኤውሮፓ ኣብ ናይ በይኑ ህውተታን ዝነብር ዘሎ ኤውሮፓ ወላ ሓንቲ ዘይብላ ኤውሮፓ ነዚ ናይ ራሽያ ኣፅዋር ካውንተር ክገብር ዝኽእል ሓደ ብኤር ዲፈንስ ሲስተም ኒኩለራዊ ኣፅዋር ኤር ዲፈንስ ሲስተም እውን ክትከላኸሎ ትኽእል ኢኻ ይትኽእልና ኣይፈልጥን እየ ንፑቲን ልክዕ ከምዚ 10 ግዜ ምቕስቃስ ፕሮቮኬሽን ኤውሮፓ ምስቲ ዘለዎ ኩነታት ንሰላም ክፅውዕ ናይ ሰላም መንገዲ ንክቀላጠፍ ክንዲ ዝፅዕር ባይቶ ናይ ኤውሮፓ ቅድሚ ዝተወሰነ መዓልታት ብዝለዓለ ድምፂ ኣብ ራሽያ ንዝግበር ነዚ ሕጂ ፑቲን ግብረ መልሲ ክበየ ኢልዎ ዘሎ ነቲ ሚሳይላት ተጠቂምኩም ውሽጢ ራሽያ ክትሃርሙ ኣፍቂድናልኩም ኣለና ኢሉሎ ንዩክሬን ሓደ ካብቶም ዝጎዩ ዘለዉ ድማ ናይ ዩኬ መርሕነት እዩ ስለዚ ናይ ዩኬ ኣፅዋር ብመንገዲ ዩክሬን ገይሩ ኣብ ውሽጢ ራሽያ እንተሃሪሙ ይብላ ኣሎ ንዩክሬን ጥራይ ዘይኮነስ ንዩኬ እውን ክሃርመ እዩ ዝብል ዘሎ ፑቲን ንፁር ዝኾነ መግለፂ ማለት እዩ ንዩክሬን ክሃርሞየ ኣት ደ ሴም ታይም ድማ ንዩኬ እውን ክሃርመ እዩ ዝብል ዘሎ ኣሜሪካ እንድሕሪ ኢዳ እትያ ድማ ኣሜሪካ ክሳብ ሕጂ ካብኡ ናብኡ ጠጠው ኢላ ኣላ ኤውሮፓ ይትበይኑ ዝህውትት ዘሎ ስለዚ እቲ ዘረባ ክሳብ ክንደይ ሓደገኛ ደረጃ ተበፂሑ ከም ዘሎ ኢና ንርኢ ዘለና እዚ ሓበሬታ እዚ ድማ ንከነሰ ንምስንባድ ወይ ንምርዓድ ኣይኮነን this is a serious issue I don't know ኣብ ናይ ክፋል ናይ ፕላኔት ናይ ዓለም ትነብር ኣለኻ እዚ ሓበሬታ እዚ ከሰክፈካን ከሰንብደካን ይግባእ ምክንያቱ ድሕሪ እዛ ፕላኔት ከም ዘላታ ክትቅፅል ድሕሪ ኮይንካ ትደልያ ዘለኻ ኒኩለራዊ ውግእ ሰዓሪ ዝበሃል የብሉን ተለኻኺምካ ምጥፋእ ጥራይ እዩ ባይ ዘ ወይ ክንደይ ግዜ ገሊፀልኩም ኣለኹ ሓደ ሚሳይል ካብዚ ኒኩለር ናይ ሎሚ ክትኮስዎ ኢሎም ዝፈኻኽርዎ ዘሎ ኣብቲ ቅድሚ ሕጂ ኣብ 445 ዝተተኮሰ ኣብ ጃፓን ዝተተኮሰ ርብዕናቱ ይከውን እዩ እዚ ትሽዑ ዝነበረ መዓት ህልቂ ዝፈፀመ ንእሽተይ ነይሩ ብመንፅር ናይ ሎሚ ዘሎ ቴክኖሎጂ ዕብየት ናይቲ ኒኩለራዊ ኣፅዋር ማለት እዩ so we are talking about a very serious problem in here and I hope America ነዚ ጉዳይ ዝጠጠው ከተብሎ ተስፋ ንገብር እዞም ሃገራት ኤውሮፓ ኣፍኩም ሓዙ ከይተጥፍኡና ክትብሎም ኣብ ኣሜሪካ ጥራይ ተስፋ ዘሎ ምክንያቱ ኤውሮፓ I don't know እቶም መራሕቲ እንታይ ዓይነት ርእሲ ሒዞም እዮም ዝኸዱ ዘለዉ ይርዳእኒ የለን እቲ ዘረባ ናቶም ፑቲን ኣይገብሮን እዩ ብዝብል እዮም ዝኸዱ ዘለዉ ናይ ብሓቂ ሓደገኛ ጠላዕ ድማ እዩ ዝበሃል እዚ has been reviewing their military nuclear doctrine, and the general expectation has been that the Russian threshold for the use of nuclear weapons will be lowered. There's been a lot of talk about this by Russian leaders, by Russian commentators, and so here we have a preview. Right, there are a few significant things to note. One is that the previous version of the Russian doctrine adopted in 2020 allowed also a nuclear response to a large-scale conventional attack, but only in extreme circumstances where the ሕጂ እንታዩ እቲ ዶክትሪን ካልኣይ ግዜ ካብ 20 ካልኣይ ግዜ እዮም ኣብዴት ዝገብርዎ ዘለዉ እቲ ቀደም ምናልባት ናይ ካልኦት ኣፅዋር ተጠቂምካ ኣብ ኤክስትሪም ደረጃ ንራሽያ ሓደጋ እንተውዲቕ ካላ እዩ ዝብል ነይሩ ሕጂ ግን ዝኾነ ይኹን ኣፅዋር ተመፅዩ ኢቭን ክብገስ ከሎ ስግኣት ተሰሚዕዎም ራሽያ እቲ ኣፅዋር እቲ ኣብ ኣየር ከሎ ስግኣት ተሰሚዕዎም ግብረ መልሲ ክህቡ ምዃኖም ከብድቕዎ ድዮም ከም ክንዎ ድዮም ኣይኮንዎን ኣይፈልጡን እዮም ግን ሓደ ኣፅዋር ብድሮን ድዩ ብሚሳይላት ድዩ ናብ ራሽያ ዝትኮስ ክርእዩ ከለዉ እሞ ስግኣት ተሰሚዐና እንተኢሎም ተፀገም ሕጂ እንታይ እዩ ስግኣት ተሰሚዐና ራሽያ ክብሉ ከለዉ መዐቀኒ የብሉን ኣብ ዝኾነ ይኹን ግዜ ስግኣት ተሰሚዕና ክብሉ ከም ዝኽእሉ ክትፈልጥ ክትክእል ኣለካ እንታይ እዩ እቲ ቦቶም ላይን ኣብዚ ወይ እውን መደምደምታ ናይዚ እዚ ኩናት ጠጠው ክብል ኣለዎ ጥራይ እዩ ምክንያቱ እቲ ኢንተርፕሬቴሽን ራሽያ ክጥቀምሉ ዝኽእሉ ዝኾነ ክኸውን ይኽእል እዩ ራሽያ ድማ ክሳብ ሎም ዘይተጠቀምሉ ብዙሕ ሰብ ብዙሕ ኣሜሪካዊ ብዙሕ ክኢላ ተንታኒ ፖለቲካ ናይዚ ጉዳይ እዚ ፑቲን ናይ ብሓቂ ጥንቁቕ መራሒ ከም ዝኾነ ጥራይ ንዓለም ኣፍሊጡ እዮም ዝብሉ ዘለዉ ስለምንታይ ክንደይ ግዜ ንሞስኮ ተሃሪሞም ኣለዉ ክንደይ ግዜ ኣብ ውሽጢ ራሽያ መጥቃዕቲ ተካይድሎ ብሚሳይላት በዚ ኣታክ ምስ ዝበሃል ናይ ኣሜሪካ ናይ ኤውሮፓ እናተጠቀሙ ክንደይ ግዜ ንውሽጢ ሃሪሞም ኣለዉ ስለዚ ክንደይ ቀይሕ መስመር ናብ ወሬት መሬት ናይ ራሽያ ተኣትዩሎ
እዚ ኩሉ ከሎ ስቕ ኢሉ ኣሎ ክሳብ ሕጂ ኒውክለር ክጥቀም ኣይከኣለን ስለዚ ኣብዚ እዋን እዚ ግን እቲ ዕንዳራ እናበርትዐ ይኸይድ ስለ ዘሎ ምናልባት ኮንዶኾን ግብረ መልሲ ክብኽእል ይኸውን ዝብል ዘረባ ኣብቲ ሚድያ ብዙሕ ግዜ ዝዝረብ ዘሎ ኣብዚ ኣብ ዝተወሰነ ግዜ ንእሽተይ ንስማዕዮ እሞ ናይ ፕሬዚደንት ኢሳያስ ዝበሎ ዘረባ ክንጥቀም ኢና The very survival of the state was at stake. Now what we understand from Mr. Putin's speech today, this formulation has changed to say, well, extreme circumstances that jeopardize sovereignty. Okay. እዚ እቲ ኩነታት ከም ድሌቶም ክትርጉሞ ይኽእሉ እዮም ግን ኣትሊስት ወላ እቲ ኮመንታር ናይቲ ሚድያ እውን እናተማዕራርየ ይመፅእ ኣሎ ኣትሊስት እቶም ኣንደርቲ ዝበሃል ዶች ቬለ ኣንደርቲ እዮም ነይሮም ኣብዚ እዋን እዚ ግን እቲ ስጋት ተሰሚዕዎም ከም ዘሎ ንርኢ ኣለና ስለምንታይ ኣብዚ ጠምድ ኣለኹ ስለምንታይ ሕማማት ትጨነቕ ኣለኹ ስለምንታይ ኢሉ ነብሱ ሓደ ኣነፃፂሩ ከዓ ስለ ድሪኦ ማለት እዩ ስለዚ ሓድሽ ዓለማዊ ለውጢ ክመፅእ ኣለዎ ሓድሽ ስርዓት ክመፅእ ኣለዎ ተወዲቡ ቃለስ ኣሰራርሓታት ኣሎ ተደይበልና እቲ ንቕሓት ኣብቲ ደቡብ ስለ ዝበዝሕ በዚ ዝመፅእ ዓመታት 10 ወሎ 10 ዓመታት ከዓ እቲ ኣይፋልን ዝብል ሓይሊ መብዛሕትኡ እቲ ደቡብ ዘሎ ዝያዳ ካሊእ በሊሑ ዝያዳ ካሊእ ፈሊጡ ይኮነን ዘለዎ ኩነታት ግን ሓደ ኣማራፂ ስለ ዘይብሉ ነቶም ሂወቱ ዝዘርጉ ዘለዉ ጠንቅታት ንዖም ከኣልዮም ክሓስብ ስነብሩ ይኮነን ባህርያዊ ውፅኢት ትኸውን ነዚ ሕጂ ኣብ ደቡብ ዘሎ ንቕሓት ዝያዳ እናበለ ዝኸይድ ኣሎ ምናልባት እዚ ናይ መወዳእታ ዲፕሎማሲ እንድሕሪናዮ ካብ ኤውሮጳ ዝግበር ተበግሶታት ካብ ዋሽንግተን ጃንዳ ዝግበር ተበግሶታት ናይ ኣፍሪቃን ኣሜሪካን ኣኼባ ዝግበር ኣሎ ኣብ ዋሽንግተን ንብል ናይ ኣፍሪቃ ፍቅሪ ክትስዕብ ምእንቲ ማለት ሂወት ሰባት ንዓና ሕጂ ክትቀሽሽ ትኽእል ብከምዚ ክትጥብር ትሓስብ ኣብ ማእከላይ ምብራቕ መፂኻ ንማእከላይ ምብራቕ ዓረብ ጋንፍ ንዓታቶም ትኸስብ ኢልካ ብርያል ኣብ ዳኣቱላ ኸይባታት ትገብር መን ክሰምዓካ ክእል ኣብ መወዳእታ ምናልባት ድሓር መፅና ወላተን ኣብ ምክፍፋል ናይ ዝሑር ኩናት መስርዕ ወይ ጋንታ ሒዘን ዝነበራ ሓይልታት ኣኽለና ይኣክል ኣብ ምባል ገፀን ከይደን ስለ ዘለዋ እዚ ደሚርካ ነዛ ይኣክል ሕጂ ቤንክ ብክልተ መንገዲ ክንርያ ኢና ሓደ ነዛ ብዙሓት ሃገራት ነቲ ናይ ኣሜሪካ ሲስተም ይቃወሞ ከም ዘለዋ ዝብሎ ዘሎ ኣብዚ ረዩ ሕጂ We actually had a 40-year period where the West was primarily arming Pakistan. So, Arming anything other than a positive experience as a military partner. The Soviet Union as a military partner. We've never really had anything other than a positive experience with the Soviet Union and then with Russia. I think something that's very እዚ ትሪእዎ ዘለኹም ሚኒስትር ጉዳያት ወፃኢ ናይ ህንዲ እዩ ጀይሸከር በሃል ብተደጋጋሚ ኣሜሪካ ንህንዲ ኣብ ጎኖም ንከተሰልፎም ብጣዕሚ እያ ትፅዕር ዘላ ኣብ ጎኖም ንከተሰልፎም ድማ ናይ ህንዲ ፍሉይ ሓገዝን ፍቅርን ስለ ዘለዎም ኣይኮኑ እንታይ ዳ ንራሻ ንምንፃል ከምኡ ድማ ንቻይና ንምንፃልን ንምህራምን ክሕግዞም ስለ ዝኽእል እዩ ሓደ ካብቲ ስትራቴጂ ድማ ህንዲ ብዝተኻለ መጠን ካብ ራሻ ክፈልይዋ ብጣዕሚ እዮም ዝፅዕሩ ዘለው ስለምንታይ ህንዲ ካብ ራሻ እንተተኣልያ ሓደ ካብቲ ነዳዲት ስለ ትገዝእ ዘላ ንራሻ ንምንፃል ቁጠባናታ ንምርማስ ዓብ ሓገዝ ክገብረሎም ስለ ዝኽእል ህንዲ ግን እንታይ ይብሎም ኣሎ ናይ ብሓቂ እዮም ህንዲ ነዚ ጉዳይ እዚ ኦፍኮርስ ቁሩብ ናብ ኣሜሪካ ገፆም እናዘበሉን እዮም ዝኸዱ ዘለዉ ግን ኣሜሪካ ድማ ሙሉእ ብሙሉእ ኢዶም ክህቡ ኣይደሊኖም ዘለው ስለምንታይ ኣብዚ ክልተ ምክንያት ሂቦም ሓደ ታሪክ ኣሜሪካ ታሪክ ኣይግድሳን እዩ እዚ ክትፈልጡ ኣለኩም ኣሜሪካ ታሪክ ዝበሃል ኣይግድሳን እዩ ንኣርባ ዓመታት ዳርጋ ክሳብ ኣብዚ ቀረባ ዓመታት ኣሜሪካ ምስ ፓኪስታን ኮይና ንፓኪስታን እናዕጠቐትን እናሓገዘትን እናደገፈትን ንህንዲ ኩሉ ግዜ ምስ ጨናነቐታ እያ ነይራ እዚ ታሪክ እዩ ስለዚ እንታይ ብሎም ኣሎ ሎሚ መፂኹም ሲ ኣንፃር ራሻ ን40 ዓመት ዝሓገዘትና ኣብ ግዜ ትስኻትኩም ኣሜሪካ ያ በኣሜሪካ ይኹም ዝብሎም ዘሎ ንስኻትኩም ንፓኪስታን እናሓገዝኩም ን40 ዓመት ከተሳቀዩና ከለኹም እታ እንኮ ደጊፋትና ዝነበረት ምሳና ሕማቕ ዝበሃል ታሪክ እውን ዘይብላ ሕብረት ሶቪየት ድሓር እውን ራሻ ዝኾነት ካብኣ ተነፀሉ ክትብሉና ከለኹም ቅቡል ኣይኮነን ይብሎም ኣሎ እዚ ኸማን ክሳዕ ክንደይ ንኣሜሪካ ንክሐጉስ እዩ ከም ዝብል ዘሎ እቲ ቀሊል መልሲ ማእከላይ ፅፍሪ ምውፃእ ነይሩ ስለምንታይ ሙሉእ ዘበንካ ዘሳቀየካ ዝነበረ ግን እዚ ኻ እንታይ ንብሎ ኣለና ደ ኣርት ኦፍ ዲፕሎማሲ ይበሃል እዚ ንፀላኢኻ ክሳብ ዘርባሓካ ዝኾነ ከመይ ጌርካ ተመሳሲልካ ምስ ትኸይድ ህንዲ እንታይ ደሊሉ ኣብዚ እዋን እዚ ንላዕሊ ገፆም ክኸዱ ይደልዩ ስለ ዘለዉ ነቲ ሓጓፍ ናይ ኣሜሪካ ተጠቂሞም ኣለዉ ኣሜሪካ ክትከስሮም ከምዘይ ትደሊ ፈሊጦም ኣለዉ ክትከስረና ከምዘይ ዋፃ ፈሊጦም ስለ ዘለዉ ኣሜሪካ ዝበለጦም ሕራይ ክብሉ ይደልዩን እዮም ግን ክኸስርዋ ካ ይደልዩን እዮም ስለዚ ካብ ራሻ ይኸስብለው ካብ ቻይና ይኸስብለው ከምኡ ድማ ካብ ኣሜሪካ ክኸስቡ ይፍትኑ ኣለዉ ካብ ኤውሮጳ ክኸስቡ ይፍትኑ ኣለዉ እዚ ፀወታ ናይ ፖለቲካ እዩ ዝበሃል ኦፍኮርስ ብዙሕ ኮንትራዲክሽንስ ይፈጥረሎም ኣሎ ብዙሕ ነቐፌታታት ግን ሁ ኬርስ
ቁጠባናቶም እዮም ዘገድሶም እዚ ሰብ እዚ ድማ ኩሉ ግዜ ብጣዕሚ ብርቅቕ ዝበለ መንገዲ ፅቡቅ ገይሩ ይዛረቦም ኣብዚያ ናይ መወዳእታ ፅቡቅቲ ገይሩ እዩ ዘረድኦም ኣብዚያ ንስማዮ ኣብዚያ ናይ መወዳእታ ክፋል ምስ ፕሬዚደንት ኢሳያስ ብዙሕ ግዜ ዝብሎ ዝመሳሰል ዘረባ with the West. For us, there are certain economic and as Russia today turns more towards Asia because of its current tensions with the West. For us, there are certain economic complementarities here which come to fore. So there is today, I would say, a kind of a geopolitical case for the relationship, a military security case, economic one as well. Now, how do you reconcile this with a growing relationship with the US? I would even say growing relationship with Europe, because that relationship has also grown. As I said, look, it's a multipolar world. Different poles deal with each other. We're no longer in a world where the relationships are exclusive. Every country wants to get the best out of the international order in the most effective way it can. So it requires, a certain amount of care and I would say perhaps dexterity to manage it. But it has to be done because, it's not feasible to expect that big countries constrain their options and don't deal with other countries, not because of their interest, but because somebody else has a problem with those countries. ብጣዕሚ ብርቱዕ ዝኾነ መልሲ ሂብዎም ራሽያ ምስቲ ዝወሪድዋ ዘሎ ተፅዕኖ እገዳ ምዕፃው ፀገም ንዓኹም ገዲፋ ምስተን ከባቢአን ዘለዋን ተቐደም ንዘበናት ምሳኻትኩም ብቐረባ ትሰርሕ ነይራ በቲ ንስኻትኩም ዝጀመርኩሞ ወይ ዘውረድኩሞ እገዳታት ግን ምስ ጎረባብታ ኣብ ኤስያ ዘለዋ ብዙሕ ዶብ ናይ ኤስያ ስለ ዘለዋ ምሳቶም ክትነግድ ጀሚራ ኣላ ምሳና ድዩ ምስ ቪየትናም ድዩ ምስ ኢንዶኔዝያ ድዩ ምስ ማሌዝያ ድዩ ምስ ካምቦዲያ ድዩ ምስ መንጎልያ ድዩ ምስ ቻይና ድዩ ምስ ኩላቶም ፓኪስታን every country አብ ዘሎ ኢራን ምስ ኩላቶም ክትነግድ ጀሚራ ኣላ ስለዚ ነዛ ሃገር እዚኣ ንሕና ድማ ኣብቲ ዞባት ስለ ዘለና ምዚኣቶም ንክንሰርሕ መሻርክትናዮም ናይ ነዊሕ ዓመት ታሪክ ኣለና ልዕሊ ኩሉ ድማ ህንዲ ሓደ ሕሱር ነዳዲ ናይ ራሽያ ኣብ ካልእ ክረኽቦ ይክእሉን እዮም ኣሜሪካ ብከምኡ ፍፁም ክሸጠሎም ኣይትኽእልን እያ ብፍፁም ምስቲ ካብ ራሽያ ዝረኽብዎ ዘሎ ክሸጥሎም ኣይክእሉን እዮም ኣሜሪካ ከመይ እያ ትገብረካ ክትበካ ኣይትኽእልን እያ ብሕሱር ነቲ ንስኻ ትጥቀመሉ ግደፎ ክትብለካ ፀገም የብላን ተወሳኺ ድማ እንታይ ዝብሎም ዘሎ ንስኻትኩም ኢኹም ምስ ራሽያ ተባኢስኩም በር ንሕና ኣይተባኣስና ስለዚ ንስኻትኩም ስለተባኣስኩም ንዓኻትኩም ከንሕጉስ ኢልና ኣንፃር ረብሓና ክንከይድ ኣይንኽእል ኢና እዩ ዝብሎም ዘሎ ስትሪ ብጣዕሚ ንፁር ዝኾነ ዘረባ እዩ ንስኻትኩም ዝፈጠርኩም መባእሲ በዓልኩም ዝጀመርኩም መባእሲ ንሕና ደድሕሪኹም ኣቲና ረብሓታትና ኣንፃር ረብሓታትና ክንከይድ ኣይንኽእል ኢና ከምኡ ክፅበዩና እውን ኣይግባኣኩምን ኢልዎም እዚኣ ግን ኣይትዋሓጠሎም እያ ስለምንታይ ህንዲ እሺ ኢላ ንሶም ዝበልዋ ክትገብር ኣለዋ ንህንዲ ኣሲሮምላ ከም ዘለዎ ፍሉጥ እዩ ኣብዚ ዋን እዚ ንህንዲ ንበይኖም ክሃርሞ ኣይክእሉን እዮም ኣማራፂ የብሎምን ምክንያቱ ኣይዋፅኦምኒ ንቻይና ክትቅርቅር ንራሽያ ክትቅርቅር ተኮይንካ ህንዲ 1.4 ቢልዮን ህዝቢ ዘለዎ ሞ ስትራቴጂካዊ ኣገዳስነት ዘለዎ ሃገር ክትከስሮ ይትኽእልኒ ኢኻ that's why ኣብ ኳድ ዝበሃል ድዩ ኣብ ገለ እናኣከቡ ብዙሕ ርክባት ዝግበር ዘሎ ብመንፅሩ ድማ ኣብቲ ኒውዮርክ ክካየድ ዝቐነየ ናይ ራሽያ ናይ ቻይናን ድማ ብፍሉይ ተራኺቦም ከም ዝነበሩ ስለዚ እቲ ኣላየንስ የማንን ፀጋምን ዝኽየድ ዘሎ ኣብ ዝለዓለ ጥር ዝበፅሕ ኣሎ ሓንቲ ቪድዮ ክበኩም እየ ምስቲ ኩሉ ግዜ ንሰምዖ ድሕሪኡ ናብቲ ናብ ቁጠባ ገፅና ክንከይድ ኢና ኤሮፓ ብዛዕባ ኤሮፓ ብዙሕ ኣለና ሓንሳብ ፅንሑ Why is the United States hegemonic? Remember that after the Second World War, the United States came out of the war as the only creditor economy, except Switzerland, but that doesn't count. Right? The only creditor economy, the only economy that was in a surplus. እዚ ሓደ ካብቶም ናይ ሚኒስተራት ናይ ግሪክ ዝነበረ ናይ ምቆት ነዚ ቁጠባዊ ኩነታት ብሰፊሑ ዝገልፅ እዩ ብዙሕ ግዜ ድማ ከምዚ ፓብሊክ ሴሚናርስ ይባሎ መፅሓፍቲ ይሓትም እዩ ብዛዕባ ናይ ኣሜሪካ ሓይሊ ከምቲ ፕሬዚደንት ኢሳያስ ዝብሎ ብዙሕ ግዜ ኣገዳሲ ዘረባ ዝህብ እዩ እዚ ሕልፍ ኢለ ከስማዓኩም እየ ኣይውሽ ኣብ ካልእ ግዜ ኩላ ከስማዓኩም ግን ስምዕዎ ብዛዕባ ኣብዚ ሕጂ ዘሎ ኩነታት ክዛረብ ከሎ ዝያዳ Of the dollar system. And with the war in Ukraine, something remarkable happened because WeChat on the one hand and the Central Bank of China having created a digital currency, its own publicly owned app that allows you to make free payments in the renminbi in the Chinese currency. So there are two things you can use to make international payments for free as a foreigner, as a Briton. You don't have to be Chinese. You have two. You have WeChat and you have the digital currency of the Central ኣብዛ ቪድዮ እዚኣ ንውሕ ዝበለት እንዲያ ኣብዚኣ ሓንቲ ከበኩም እየ ክልተ ነገራት ከርየኩም ደልየ ኣለኹ ብሓደ ነገራት Every time you fill up your petrol tank, you are demanding dollars. You have to convert pounds or yen or euros into dollars. So the ownership of the international payment system is what allows the United States, much more so than the ubiquitous US Army, Navy and Air Force. እዚኣ ከነግረኩም ደልየ ፀኒሐ
መብዛሕትኡ ግዜ ናይ ኣሜሪካ ሓይሊ ቁጠባዊ ጭወዳ ኣብ ምንታይ ዝምርኮስ እዩ ንዝብል ኣብቲ ሰፊሕ ዝኾነ ወተሃደራዊ ዓቕሚ ዝብል ዘረባ ሰብ ብዙሕ ግዜ እዩ ዘሎ እቲ ወተሃደራዊ ዓቕሚ ግን እኹል ኣይኮነን ንሙሉእ ዓለም ክትቆፃፀረሉ ንሙሉእ ዓለም ክትሓርመሉ ኣይኣክልን እዩ ኣብ ዩክሬን ኣብ እስራኤልን ጥራይ ድሮ ክንደይ ተተኳስ ተወዲ ከም ዘሎ እዩ ዝንገር ዘሎ እቲ ዝዓበየ ሓይሊ ናይ ኣሜሪካ እንታይ ዝብል ዘሎ እቲ ፋይናንሻል ዓቕሚ ናቶም እዩ ብኡ ገይሮም እዮም ንሃገራት ከም ሕሱም ክልብልቡ ዝነብሩን ዝቕፅሉን ዘለው እሱ ድማ ዶላር ከምኡ ድማ እቲ ስዊፍት ዝበሃል ትራንዛክሽን መቆፃፀሪ እቲ ፋይናንሻል ሴክተር እዚ እቲ ዝዓበየ መሳርሒ ናይ ኣሜሪካ እዩ እሱ ከዓ ሓደ ካብቲ ኣሜሪካ ዝለዓለ ዕዳ ዘለዋ ሃገር ክነሳ ከም ድሌታ ገንዘብ ፕሪንት እናገበረት ንክትቅፅል ገይርዋ ዘሎ እዩ ስለዚ ሃገራት መጠን ካብ ዶላር ዝረሓቃሉ ሃገራት መጠን ካብ ናይ ኣሜሪካ ፅልዋ ካብቲ ናይ ፋይናንሻል ሴክተር ዝሃድማሉ ብኡ መንፅር ንኣሜሪካ ሓደጋ ከጋጥማ ከም ዝኽእል ነዚ ጠጠው ንምባል ድማ ኩሉ ዝከኣላ ኢቭን ኒኩለራዊ ኩናት ክጅምር ከም ትኽእል እዮም ዝብሉ ዘለዉ ምክንያቱ ናይ ኣሜሪካ ኤግዚስተንስ ኣብቲ ናይ ዶላርን ፋይናንሻል ሴክተርን ቁፅፅር ዘለዎም ኣብ እዩ ዝምርኮስ እዚ ኩሉ ዘለዎም ሃብቲ ኣብዚ ሕጂ ጌጋ መረዳእታ ከህልወና ኣሜሪካ ዶላር ተወዲቑ ክትጠፍእ ትኽእል ሃገር ማለት ኣይኮንኩ ኣሜሪካ እኹል ፀጋታት ዘለዋ ሃገር እያ ኩሉ ግዜ ንፁር ዝኾነ ስእሊ ክህልወና ኣለዎ ኣሜሪካ ኣብ ውሽጣ ብዙሕ ፀጋታት ዘለዋ ሰርቫይቭ ክትገብርን ተመሊሳ ሓያል ኮይና ክትመፅእ ትኽእል ሃገር እያ ብዙሕ ፀጋታት ኣለዋ ክሬቲቭ ዝብለዋ እቲ ናቶም ቢዝነስ ሴትኣፕ እውን ንዕቤት ዝሕግዝ እዩ ኣብ መንጎኦም ዘሎ ፖለቲካዊ ምምቕቓልን ዘይምዕሩይነትን ታል ሓደጋ ክፈጥር ይኽእል እንድዩ ግን ኪኑ እውን ተሰጊሮም ኣሜሪካ ፖቴንሻል ኣለዎም ኩሉ ግዜ ኣብ መንጎ ኤውሮፓን ኣሜሪካን ፈላሊና ክንርዳ እየ ዝደላኒ ኤውሮፓ ናይ ካልኦት ነገር እዩ ዝህብትሞም ነይሩ ናቶም ነገር ኣይኮነን እዚ ኤውሮፓ ዝኾነ ሃብቲ የብላን ኣብ ውሽጣ ዝወፅእ ማዕድናት ወይ ገለ እውን የብላን ምናልባት ዝበለፀ ትብሎ ሰብ እዩ ነይርዋ ሰብ ከዓ ሪጉ እጅ ሓድሽ መንእሰይ ከምቲ ናይ ቀደም ፃዕራም መንእሰይ ብዙሕ ክሰርሕ ዝኽእል ብዙሕ ሰዓታት ክሰርሕ ዝኽእል ክደክም ዝደሊ መንእሰይ የብላን ተርዲኹም ኣሎ ወላ እውን እንተለውን ብቁፅሪ ውሑድ እዩ መንፈሱ ድማ ከምቲ ናይ ቀደም ኣይኮነን ከምኡ ድማ ኣብ ከርሳ ዝተገበረ ነዳዲ ድዩ ካልእ ማዕድናት ድዩ ወላ ገለ የብላን ስለዚ ኤውሮፓ ብኩሉ ኮምፔቲቲቭሊ ብኩሉ እያ ሕማቕ ትኸይድ ዘላ ሕማቕ ትኸይድ ከም ዘላ ድማ ምልክት ናይቲ ቁጠባ ክንሪኦ ኢና ብሓፈሻ ኣብ ኩሉ እያ ሕማቕ ዘላ በንፃሩ ኣሜሪካ ወላ እውን እቲ ዘለዎ ናይ ዓለም ደረጃ ሓይሊ እንተከሲራቶ ተመሊሳ ሓያል ኮይና ንክትቅፅል ዓቕሚ ኣለዋ ብሕጂ እውን ክትምለስ ትኽእል እያ ዝተወሰነ ግዜ ንድሕሪት ክትወርድ ትኽእል ትኸውን ግን ክትምለስ ትኽእል ሃገር ኮይና ትስምዓኒ ናተይ ገምጋሚ እዚ that's why ኣሜሪካ ፖቴንሻል ዘለዎ ሃገር እዩ ምናልባት ከምዚ ሕጂ ንኩሉ ክቋፀር ዝፍትኖ ዘሎ ብዙሓት ኣሜሪካውያን እውን ዝቃወምዎ ዘለዉ እሱ ክፋል ተታልዩ ኣብቲ ዓዶም ከምታ ዶናልድ ትራምፕ ዝብላ ዘሎ ኣሜሪካ ፈርስት ንኣሜሪካ ጥራይ ዝግደስ መንግስቲ ብዛዕባ ኣሜሪካ ጥራይ ዝሓልይ መንግስቲ እንተኮይኑ ኣብ ናይ ካልኦት ኣብ ናይ ኤርትራ ኢዱ ዘይቱ ኣብ ናይ ጅቡቲ ኢዱ ዘይቱ ኣብ ስዑድያ ኢዱ ዘይቱ ኣብ ቻይና ኢዱ ዘይቱ ኣብ ራሽያ ዘይከይድ ከምኡ መንግስቲ እንተተፈጢሩ ተስፋ ክህሉ ይኽእል እዩ ሓደ ካብዚ ድማ ነዚ እዋን እዚ ቁሩብ ተስፋ ዝህብ ተሎ ዶናልድ ትራምፕ እዩ ዶናልድ ትራምፕ ናብ ስልጣን ተመፅኡ ታቡ ናቡ ገለ ተስፋ ክህሉ ከም ዝኽእል ዝገልፅ ንዕኡ ዘተንብእ ኩነታት ንርኢ ኣለና ሓንቲ ካብዘን ኣብዚ ለንቀነ ኣብ ዩኤን ክራኸቡ ከለዉ ዝተዛረባ ዘረባ ኣላ ንእሽተይ ክንሰምዓ Trillions of dollars. That's what caused all of the inflation. Those two things. I will settle the war in Ukraine and I will end the chaos in the Middle East and I will prevent something that nobody else will be able to do. I will prevent World War III and you are very close to World War III. Biden and Kamala got us into this war in Ukraine. So Donald Trump ኣነ ነዚ ሳልሳይ ኩናት ዓለም ጠጠው ከብለ ኩናት ናይ ዩክራይን ጠጠው ከብለ ኣብ ማእከላይ ምብራቅ ዝግበር ዘሎ ጠጠው ከብለ ብኸመይ ከበል ኣብ ኣሜሪካ ጥራይ ፎከስ ክገብር ጉዳይ ናይ ኣሜሪካ ጥራይ ዘገድሰኒ ኣብ ናይ ካልኦት ሃገራት ቢልዮናት ገንዘብ ኣይሰድድን እየ እዚኣ ድማ ሓንቲ ነፍሳ ዝኻለት ዓባይ ስጉምቲ እያ ንሰላም ናይ ዓለምና ዓብይ ኣስተዋፅኦ ኣለዎ ኣሜሪካ ኣብ ዩክሬን ትገብሮ ዘላ ምትእትታው ተገዲፋቶ ሳልሳይ ኩናት ዓለም ክጅምር ኣይኮነን ናብ ቻይና ዝገብርዎ ዘለዉ ከክገድፍዎ ዝኽእሉ ኣይመስሉን እዮም ዘሎ ምክንያቱ ንቻይና ንምውዳቕ ዳርጋ ትራምፕ ይኹን ባይደን ኩላቶም ሓደ ዓይነት ሜንታሊቲ ዘሎ ምናልባት ግን ትራምፕ ወታደራዊ ስጉምቲ ክወስድ ኣይክእልን እዩ ምክንያቱ ቁጠባዊ ፅልዋ ክገብር ክእል ኸውን ግን ኣብ ወታደራዊ ብዙሕ ምልክት ኣይረኣናሉን ክሳብ ሕጂ በቲ ኮይኑ በቲ እንተወሓደ ናይ ራሻ ጠጠው ተቢልካዮ እውን ዓብ ስግኣት ክእለ ይኽእል እዩ ስለዚ ናይ ዶናልድ ትራምፕ ነቲ ናይ ኤውሮፓ ስግኣት ከጉድል ዝኽእል እዩ ትሕቶ ግን ነዘን ተሪፈን ዘሎ ኣዋርሕ ከመይ ጌርካ ክፅንሕ ይኽእል ንዚ ሕጂ ዝመፅእ ዘሎ ናይ ፑቲን ዝቦ ዘሎ ዋርኒንግ ዝኾነ ጌጋ እንተጋጢሙ እቲ ሓደጋ ከጋጥም ስለ ዝኽእል ሕጂ እዚ ከምዚ ኢሉ እናሃለዎ ከሎ ብዛዕባ ራሻ ብዛዕባ ገለ ክንዛረብ ከለና ናብ ኤውሮፓ ንመለስ what's going on ኣብ ኤውሮፓ ከምኡ ድማ ኣብ ዩኬ What do you think is going on here? Why are we seeing this downward pull in the European automobile industry?
I think there's a number of things colliding. So we're still, in terms of volumes, production, around 20% below levels of the pre-pandemic period. So we're missing more than 2 million vehicles in the market, in the factories as well. sorry አሚፀኔ ኤሮፓ ተዛዕበየ ክፋል ናይ ቁጠባናቱ ወይ እውን ኣገዳሲ ፅላት ናይ ቁጠባናቱ እቲ ኣውቶሞቲቭ ኢንዱስትሪ ዝበሃል እዩ ከም ትሪእዎ ዘለኹም ብርክታት ናይተን ዓበይቲ ካምፓኒታት ናይ ጀርመን መርሴድስ ከምኡውን እዚ ስተላንቲስ ዝብል ዘሎ ናይ ኔዘርላንድስ ይመስለኒ ከምኡውን ፎልክስቫገን BMW ኩሉ እቲ ብርክታት ረይዎ 23% ዳውን BMW ማለት እዩ ፎልክስቫገን 15 መርሴድስ 9.5 ስለዚ ቁጠባ ይኹን ብርክታት ናይ ጀርመን ብጣዕሚ እዩ ንታሕቲ ዘንቆልቆል ዘሎ እዚ ከዓ ኣብቲ ቁጠባ ናይቲ ሃገር እውን ሪፍሌክትድ እናኾነ እዩ ዝመፅእ ዘሎ ብዙሕ ሰላማዊ ሰልፊ ይግበር ኣሎ ሰራሕተኛታት ናይ ቮልክስቫገን ኣንፃር እቲ ካምፓኒ ሰራሕተኛታት ንኸይሰጉግ ንዑ ንምድሓን ብዙሕ ተበግሶታት እዩ ዝግበር ዘሎ እንተኾነ ውፅኢት ከምፅእ ኣይክእልን እዩ ምክንያቱ እቲ ካምፓኒ ኣብ ጠልጠላት እዩ ስለ ዘሎ ክግበር ዝኽእል የለን እዩ ዝበሃል ዘሎ ጀርመን ዘለኻ ኣብ ዩኬይ ዘለኻ እዚ ኩነታት እዚ ኣስተውዒልካ ክትሪዮ ይምሕፀን ዩኬይ ዘለኻ ምናልባት እዚኣ ሪፖርት እዚኣ ንዓኻ London, the city of dreams and one of the wealthiest urban areas in the world. Its economy is worth roughly £508 billion, which equals $652 billion. If it were an independent state, London would rank as the 22nd largest. If one were to amputate London's output, it would reduce UK's GDP while having about a third of its population. ናይ ዩኬይ ትፈልጡ ዶ እቲ ዝዓበየ ቁጠባናቶም ኣብ ከባቢ ለንደን ከም ዘሎ ንሎንደን ከባቢ እንድሕር ኣሊኻዮ ዩኬይ ተቆጠባናቱ ኣዝዩ ንእሽተይ እዩ ኣብዚ ስምዕዎ ዘገርም እዩ ለንደን ንባዕሉ ዓብ ቁጠባ እዩ ትኻልእ ናይ ዩኬይ ግን ትርጉም ዘይብሉ ቁጠባ is atypical for the country. This small area makes up nearly half the UK's GDP. So እዚ ሎንደን ኤሪያ ጥራይ ዝበሃል ሲ ፍርቂ GDP ናይ ዩኬይ ኣብኡ ዝኣቱ ይብለኩም ኣሎ while having about a third of its population. If one were to amputate London's output, it would reduce British living standards by 14%, just enough to slip ahead of the US state of Mississippi. Yeah, the UK has seen better days. The last 10 years have been particularly tough. Real disposable income, which is income after taxes and benefits, has remained almost unchanged. The cost of goods and services has gone up. Compared to a decade ago, people can buy less with their income. Meanwhile, productivity is low, one of the lowest of any major economy, and housing has become nearly unaffordable. So, UK ቁጠባናቶም ካብ ክራይሲስ ካብ ሕማቕ ናብ ዝገደደ ዝኸይድ ዘሎ እዩ ኤሮፓ ጥራይ ኣይኮነን ናይ ዩኬይ ዝገደደ እዩ ዩኬይ ጌጋ ፖሊሲ ዝኽተሉ መራሕቲ ካብ ግዜ ናብ ግዜ እናኸዱ ካብ 2008 ጀሚሩ በቲ ናይ ፋይናንሻል ክራይሲስ ምስ ጀመረ ድሕሪኡ ትክክለኛ ፖሊሲ ክኽተል ዝኽእል መራሕነት ስለ ዘይረኸበቲ ሃገር ካብ ሕማቕ ናብ ዝበኣሰ ኣብ 2016 ድማ ነቲ ሽግሮም ዝበኣሰ ዝገበሮ ብስምዒት ወይ እውን ሓፍኮፍ ተባሂሉ ካብ ኤሮፓ ሕብረት ካ ተኣልዮም መሊሱ ድማ ቁጠባናቶም ንታሕቲ ገፁ ተረሚሱ ድሕሪኡ ኮቪድ ምስ መፀ ዝገደደ ፖሊሲ ተኸቲሎም ኣብ ኩናት ናይ ዩክሬን ድማ ናይ መወዳእታ ጌጋ ይፍፅሙ ኣለዉ ስለዚ ቁጠባ ናይ ዩኬይ ብዙሓት ሰባት ናብ ሳልሳይ ኩናት ናብ ሳልሳይ ዓለም ክወርድ ከም ዝኽእል ዝብሉ ትንተናታት እውን ከም ዘለዉ ምፍላጥ የድሊ ስለዚ መናብሮ ከቢሩ ካብ ኩሉ እቲ ናይ ዩኬይ ቁጠባ ሕማቕ ኮይንዎ ዘሎ ፕሮዳክቲቪቲ ናቱ ስለ ዝደኸመ ፕሮዳክቲቪቲ ማለት ከዓ ኣፍራይነት ናይቲ ህዝቢ ኢንዱስትሪ ስለ ዘይብሎም እቲ ኢንዱስትሪ ናሞተ ስለ ዝኸደ እቲ ፕሮዳክቲቪቲ ናወደቐ ኸይዱ ስለዚ ሓደ ካብቲ ጌጋታት ዝብልዎ እዚ ብዚ ንሪኦ ዘለና እዩ 3-4 ዓይነት ሚስ ካልኩሌሽን ዝገበርዎ ኣብዚ ብሬግዚት ዝብልዎ ናይ ኮቪድ ጌጋ ናይ ዩክሬን ኩናት ጌጋ ሰለስቲዩ እዚ ተደማሚሩ ነቲ ቁጠባ ጌጋ ፖሊሲ ድሕሪ ጌጋ ፖሊሲ ናብ ሕማቕ ገፁ ይወስዶ ኣሎ እቲ ቁጠባ ድማ ናብ ዝገደደ ናብ ዝሓመቐ ደረጃ ወዲቑ ከም ዘሎ እዩ ዝንገር ዘሎ ሎስ ዴኬድ ይብልዎ ኣለዎ እዚ ኣብ ልዕሊኡ ናይ ኢሚግሬሽን ሕቶ ነቲ ሃገር መቓቒልዎ ኣሎ ኣብ ፖለቲካ ይኹን ኣብ ፖሊሲ ናቱ ስለዚ እቲ ናይ ዩኬይ ኢኮኖሚ ኣብ ዩኬይ ዘለኹም ወይ እውን ኣብ ዩኬይ ክትፍትኑ ዘለኹም ዩኬይ መወዳእታ ከም ዝሃረመ ወይ ኣብ ከባቢ መወዳእታ ከም ዘላ እዩ ዝንገር ዘሎ no job creation programs, you get the point. For ordinary citizens, the consequences were devastating. Real household income dropped and then flatlined for the next 15 years. In economic terms, this is known as a lost decade. For added perspective, in 2007, the average British household was 8% less prosperous than those in Norway and just 6% behind those in the United States.
In the years following, the deficit grew substantially. Today, British households sit 20% behind Norway and 16% behind the US. ريولهم تي دخلنا تاب يوكي زلو قدمي 10 عامات عبيلو مالتيو اب 2000 شومنتن عبنت اب يوكي زغمات حزبي مسنا نروي مسنا امريكان كودادر كله كابنا نروي 8% نتحت نيرو كابنا امريكا ما 6% ولا كاب كالوت هاجرات تحز بلا منابر ينبرهم دا امبر ابز حلفه كاب 2008 كساب حجه اب زلو غعزو كتري خلها كن كساب كنده كاب 8% تحت نروين 6% تحت امريكان زنبرو نابي متيو مالو كاب امريكا 16% نتحتي كاب نروي دما 10% بخلا زراربا نروي زلو سب كسع كندي فاينانشالي كاب اب يوكي زلو اصبيقو 5 حيش منابرناتو كم دما ابز حلفه 16 عامታት ترينا دما اب نروي زلو هيوت سب كواليتي ناي لايفن كواليتي ستاندرد ناي هيوتن ناتا ما حيشك خيد كله ناي يوكي جن ستاك كم زجبرن بمنطر ناي كالو دما نتحت غصو زخيت منابرو كم زخونه سلازي this is UK منالبات صلينا ويون UK كان داخمين لا يكونن the fact based reporting you حبريتايو كابز وصاي كترغبت خل حبريتا دما تلو حسكم قربو سلازي UK تمرات عدي سب ستيل سدتنا بيوكي زخيت زحزنيو because they don't understand the dynamics كما يخيد الله من البات بسأليم سركا قال جنزب سلا تغفل بزحكم مثلا كاي غليو اب لونج تيرم جن بتعمي قطباناتهم ناد خمس خيز ليو إذا سلا زخونه تزجد كفالو زي حج زي بكم يا ريوا circles that some have relocated, whether it's Asia, Dubai, across in different parts of Europe. What are you hearing? Yeah, that's certainly something I've been hearing from the real estate agents and advisors I've been speaking to. You know, some people have already made the moves in a sort of preemptive effort to get away before any potential changes come down the pike in terms of these new non-dom charges, or sorry, the abolition of this scheme. And they've been looking at places like, as you mentioned, sort of Dubai and some of the obvious choices, Switzerland, Monaco, but also. So تريبهم لهم أب UK توم جنزب زلهم سب حبتي نيو كي قديفهم بقولتف كابت عدي يرحكوا خمسة لو لذي زبز حد ما نبي يخدلو نبعل دبي نبعل سويس ولا ونبتلي أنزو خد سبعتون خمسة لو لذي بحفشة البوليسي تمنجسي كل في ليك آير سلزلو حجرما زليبر زبحال حفش السوشياليست منجسي سلزيب زلو توم هبتامات انت عينت بوليسي تختل كم زغل سلدي فلتو كابت عدي بزغل تفي ربحاتهم من جنزبهم ناف كايل العالم يوزدوا له مهنياتو زيادة تاكس كجبرهم كم زخل سلازي ترطرو زلو ناف تعدي ناف سيف بوتا زبلوه ناف كايل بوتاتات كهادميهم زفتنو زلو سلازي ازي دما كابيتال كابت هاجر كهادم كله جنزب كابت هاجر كهادم كله مليس تقطبا نادغمن ناودغن نكخيدي زقبر سلازي نايروبا معلتات ويون نايوكي صبغ معلتات ندحريت كم زحلفه كاب حجي بدعي هو كل كم زغل إنا نرزلنا سلازي يوكي فيسز الترا ويلثي اكزيت كاب تعدي ان هدمون اب كالوت قديم زفت نزلو زحات انجليزاويان ابعل يوكي ابعل UAE دبي كمون قطر قال تخيل كاب زحات يوم عوزلو حدا سرح حوك سرحو يخلو كال دماتهم هبت زلوم تكالاتهم او ريجستر يقبروا كاب يوكي دما يهادمو سلازي the world is changing عين خاكة في كانت كونتات مرأي مودة من البات نيكون طبعا زي أخذ كونه. As economic growth has defied IMF estimates, the country grew by 4.4% in 2024. This despite multiple sanctions imposed by United States and allies. But what's really driving the Russian economy? Take a look at our next report for more on this. بقول طبعا كترمس نتحتك تورد تدخل لهم انك تترف زي حسب واقع طبعا راشخه ما مليسو عمت نلا على قصي يخيد له. It's irony. عالم كتجمعتل كلا نزي خاطري نيراشا كطبع up 2024 ون كابت expectation تجبرلو نلا على عبيد كجبر كم زغل IMF كنجر جميرلو by the way IMF زحبر يتازن خيوت تطعو كبلو كم زلو يتنجر وزلو مهنياتو propaganda يو حق مزراب لومي propaganda سلزخونه وطبعا نيراشا كودق ينابلو زاربون زسرحون زنبرو الجداز وردو نبعلهم بعلي كي بعلي أوروبا أبديق زبالة شجر وديقهم كنرخلنا كودق استحسبه كطبعا يراشاجن كودق اي تراين سلازي زين بعلو نفسو زخاله صقم فتيرلو كم دسله زخونه دمايم قال نجر growing by 4.4% in the first 7 months of 2023 despite facing multiple western sanctions. This is much higher than the 3.2% growth forecasted by the IMF. نايب حق زقرميو راشا مستقل الجداتات للعسكر تشتشح استفل عليه حينة الجدا وريد وزل حجر 4.4 جي دي بي نات جروك جبر كله كسع كندي الجداتات أبزوانزي دحر حج دما الجدان أمريكا صلوا كله كم زي كل
لعل كل راشا نتجدا محلافات رايدي كونس بزلع على نهري حجرات كالوت كابز قداي زين خوص على زخلا كابنا أمريكا قبل لا خوص على زخلا بمنجد بريكس حدش payment system سفل عليه حدش initiatives بمقبار ننا أمريكا زنبرة قبل لا نملاي كم معلتنا معلتي بوتين معرتا بيوكرين زواجوزلو كابون العلي بقولتف نتكونتات نمقيار سرح له إذا دما صبغ زينا يونتهم أبروحو كينا نتكونتات نمعدو زلنا ويون نتهم كم معدو نزو قدايز بيزلو اتزبلتي زينا كهون زخليو أجي نبزو بانا كلمتينا نشتي مسمعنا نبزو بانا كلمتينا. Prime Minister Mikhail Mishustin highlighted manufacturing as the primary driver of this expansion. كالاي بزح غزي ابز معراباዊ ዓለም ታይም ዝብሉ ዘለው እቲ ግሮውዝ ናቶም ካብ ምንታይ ዝመፁ ዘለው ወተሃደራዊ ሓይሊ ስለ ዘለው ኣብ ገለመለ manufacturing emerges as a key growth driver. Of course ኣፅዋር ምፍራይ manufacturing እዩ ግን ኣፅዋር ኣብ ፋብሪካታት ከተፍሪ ምፍራይ ከተፍሪ ምኽኣል ንባዕሉ ናይ ኢኮኖሚ ምንጪ ናይ ዕብየት እዩ ኣሜሪካ ንኣብነት ሓደ ዓብይ ድራይቨር ናይ ግሮውዝ ናታ ወተሃደራዊ ኣፅዋር ስለተፍርን ስለትሸይጥን እዩ ራሻ ድማ ንነፍሳ ኮይና ኤሮፓ እኮ ዝኩሉ ኣብ ኩናት ዘጥፍዎ ዘለዎ ገንዘብ ኣብ ዓዶም ፋብሪካታት ገይሮም ናውን ተዝገብርዎ ቁጠባ ናይ ኤሮፓ እኮ ማዕበየ እቲ ካብ ካልእ ፋብሪካታት ዝስጎግ ዘሎ ሰብ ኣብቲ ናይ ኣፅዋር እውን ስራሕ ምረኸበ ነይሩ ኦፍኮርስ ብሓዊ ስለዝኾነ ኣይትፈትዎን ኢኻ ግን ካብኡ ናብኡ ስለዚ 4.4 GDP growth ዘመዝግብ ዘሎ ሓያል ቁጠባ ናይ ፑቲን ናይ ብሓቂ ነቶም ከውድቕዎ ዝሓሰቡ ተስፋ ዘቑርፅ ወይ እውን ፍጹም ክሰልጦም ከም ዘይክእል ዝገበረ ክስተት ኢና ንርኢ ዘለና ናይ ብሓቂ ድማ እዚ ኩነታት እዚ ነቶም ካልኦት እውን ተስፋ ዝህብ እዩ ኣሜሪካ ድማ ዝነበራ ፅልዋን ሓይልን ካብ መዓልቲ ናብ መዓልቲ እቲ ትኽተሎ ዝነበረ ስትራቴጂ ኣብ ዘይሰርሓሉ ደረጃ በፂሕና ኣለና ሶ ኣይ ሆፕ እቲ ቁጠባ ናይ ራሽያ ከምኡ ኸይዱ ንካልኦት ሃገራት ድማ ደገፍ እናገበረት ክትከይድ እሞ ነቲ ዝነበረ ዕብለላን ግበታን ፕሬዚደንት ኢሳያስ ነቲ ዓመታት ዝተቃለሱሉ ሃገር ኤርትራ ኣብ ልዕሊ ኤርትራ ዝወረደ ገዳ ስምብራት ናቱ እናጎደለ ዝኸደሉ መንገዲ ንክኸውን ተስፋ ንገብር እንተኾነ እቲ ገዳ ብዓብዪ ክለዓል ኢና ንመነ ሶ ሕጂ ናብ ናይ ዞባና ክንሰግር ኢና መጀመርያ ብጅቡቲ ክንጅምር ኢና ሎሚ ጅቡቲ ለንቀነ ሚኒስትሪ ጉዳያት ወፃኢ ናቶም ዝሃቦ ኢንተርቪው ኣሎ We have would take care of Ethiopia's key interest, competitive access, and would help resolve the tension and the controversy that the MOU has sparked. This is our hope. We have an excellent. እዚ ኣምባሳደር ናይ ጅቡቲ ኣምባሳደር ናይ ጅቡቲ ኣብ ኣሜሪካ ይመስለኒ yes in the United States of America እቲ ጅቡቲ እቲ ኣብይ ኣሕመድ ኢትዮጵያ ምስ ሶማሊላንድ ትገብሮ ዘላ ልዑል ስጋኣት ይፈጢሩሎም ዘሎ ልዑል ስጋኣት ጥራይ ግን ኣይኮነን ፈጢሩሎም ዘሎ ፕራክቲካሊ ሽግር ክፈጥረሎም ከም ዝኽእል ዝገልፅ ኩነታት ኣጋጢሙሎ ሓደ ካብኡ ኢትዮጵያ ኣብዘን ዝሓለፋ ክንደይ መዓልታት ሓድሽ ኣናውንስመንት ገይራ ኣላ እታ ኣናውንስመንት ገይራቶ ዘላ ድማ ነዚህ ይመስል መጀመሪያ ነዚህ እንስማ ለአንድ በርበራ ወደብ ነዳጅ ወደ ሀገር ውስጥ ለማስገባት ለመንግስት የውሳኔ ሐሳብ እንደቀረበ መስማቱን ሪፖርተር ዘግቧል። በጅቡቲ ወደብ የሚገኘው ሆራይዘን የነዳጅ ማጠራቀሚያ ዴፖ የአገልግሎት አቅሙ መቀነሱን ተከትሎ በኢትዮጵያ የነዳጅ አቅርቦት እጥረት እንዲፈጠር ምክንያት እንደሆነ የነዳጅና ኢነርጂ ባለስልጣን መናገሩን ዘገባው አመልክቷል። ኢትዮጵያ በቀን ከምትፈልገው 10 ሚሊዮን ሊትር ናፍጣ ውስጥ በአሁኑ ወቅት ከጅቡቲው ዲፖ እየወጣ ያለው 8 ሚሊዮን ሊትር ብቻ ነው ተብሏል። አዲስ አበባ ውስጥ 8 የነዳጅ ማደያዎች በኮሪደር ልማቱ መፍረሳቸው ሌላኛው የነዳጅ ስርጭት እንዲፈጠር ምክንያት እንደሆነና ወደፊትም 9 ማደያዎች እንደሚፈርሱ ዘገባው ጠቅሷል። አዲስ አበባ ብቻ በቀን 1.6 ሚሊዮን ሊትር ቤንዚን እንደሚያስፈልጋት ተገልጧል። በሶማሌላንድ በርበራ ወደብ ነዳጅ ወደ ሀገር ውስጥ ኦኬ እዚ ንሪዮ ዘለና መንግስቲ ናይ ኣቢ ወይ እውን ስርዓት ናይ ኣቢ ካብ ጅቡቲ ዘምፅኦ ዝነበረ ናይ ነዳዲ መንገዲ ናብ ሶማሌላንድ ገፁ ክቕይር ከም ዝደሊ ዘሎ እዚ ኸኣ ከም ኣካል ናይቲ ስትራተጂ ናይ ወደብ ኣጠቓቕማ ካብ ጅቡቲ ናብ ሶማሌላንድ ንክኸዱ ስለምንታይ ክንደይ ግዜ ተገሊጹ ኣሎ ሶማሌላንድ ሜይን ኦፐሬተር ናይቲ ወደብ ዘሎ ናይ ቻይና ኣብ ጅቡቲ ሜይን ኦፐሬተር ክትከውን ከላ ኣብ ሶማሌላንድ ድማ ዝለዓለ ብርኪ ዘለዎ ትካል ናይ ዩኤኢ ትካል እዩ ዲፒ ወርልድ ዝበሃል ኣብ ምስኡ ድማ ናይ ዩኬይ ንእሽተይ ብርኪ ከም ዘለዎ እዩ ዝንገር ስለዚ ኢትዮጵያ ነዚ ኩሉ ኣብ ኣዲስ ኣበባ ኣብዚ ኣንቲ ቪድዮ
يري نيري أبزلن كان حنت أرتيكل وي حنت صحفتي ينبب نيري أديس أبابا أبزوان زي بزح بروجكتات ناي لمعات كوريدور تباهيلو بزح صرقياتات بزح باركتات يسرح كم زلو يو كم حبريتات أب سوشيال ميديا قطالي دوت زلو زي جنزب زي كابيز مثلا يوتيوب أب كم زعينة كوينات كلاسي كابيز مثلا جنزبيل فقط حتى تقدريها هاجرسي أب كوينات يا سلا حدا كوينات يكون هاكل تسال سربعة عمد كاب كوينات سيعرفتنا أب كاب زمت أب كاب زمت زخفته فلي فابريكاتات يلن أب كاب زمت إنفسترات بفلي زعته هو يلون ويون فلي نيكو طبعا ميكانيزم استفادة يلن سلازي كابي زمت يزخلو بروجكتات تلك تجنزب كابي كم زمت زلو نصور هيكون نجد زعبي كفالناتو UAE تخفل زلا جنزب مهانيز نجر السدما أبي أب سجمنا كتابة سلزلو UAE نت properties ناجزت ويبن كم أباي إنفستر كوينا نت أبيت بروجكتات تبع ديسابا زجبر زلو UAE هتكبر زلا سلزي نتمنجسي indirectly جارا قصص زلو أبتي إثيوبيا بزوانزي UAE منجس كم زخونة يزنجر سلزي UAE نت ودبنا سومالي لاند دما نسوسلو زخونة زيادة أو إنفستير زلو أبي ناب سومالي لاند نكخيد انبك بلو زخل أقاطع كم زي لو كان فلت كان كلا لنا زي كم زي لو نهالو خلو China دما مغلطو زيالا ات كومبليكيشن ايت زوبانا كومبليتلي معازنا تقيرو زلوت قبل لنا يجبسي ناي China دما نسمع حجي China خنتاي لابز قداي زي نسمع on core interests and major concerns. China will continue to work with the international community to firmly support Somalia in its efforts of safeguarding national sovereignty and territorial integrity. So China خنتاي تبلدلا China بزكا على متن مسكالوت أهجراويان زوباويان حيلتات كوينا سوماليا لولاونتان أجزاء وحدنتان نخت حلو كل زكا على الناقن جبرينا يبلو الزمالت نيوتيوبيا كنا قدينا كنا حرمينا مالتا يكون نجن لولاونتن جزاء وحدنتن ناي سوماليا مسكالوت كوينا نعون موحاسكن سرعينا تبلالا سلازي نتشاينا زي فلوي نجرا يكونن أب كل عالم اتخطلو سلازغوني أب إثيوبيا كون كله إثيوبيا كتم غاغلا يدلونيوم بوليسناتهم أو غشتا غداينا إثيوبيا يدوم كتو يدلونيوم أب سوماليا كون كله تمساسالي بوليسي زلو أب كالوت هجرات كون كله دد ما تمساسالي سلازي تشاينا أب جند سوماليا كم زلا تجرزلا أمريكا بمنجد جبسي بتدقاقامي ناي سوماليا غداي كم تي عالم ملو زبلو زلو لولاونتن جزاتا وحدنتن ناي سوماليا خبر كم زلو كمون ماي كامر كم ماكل أديس أبابا تجاجي مزوجلو حنتلو territorial integrity sovereignty independence ناتومن بفصل كده فرق كم زي بلون دقيمو أقول حلهم نيرو سلازي أبز خدا زلو كاب حق وزعي وين كاب كانت حيالات وزعي زقبر زلو جن إذا قبلكم كلهم at the same time أمريكا نسوماليا تدقف على مزقبت لا قال خنا بالكلنا نا UAE president امبسات ناب أمريكا خيدو مس بايدن ترى خيبو خمسة نبرة لين كان أبزناي نا UN أخيبا مالتيو UAE تزعبي أجد داسي نا ديفنس بارتنر نا أمريكا مخانو دما بايدن قليل سلو سلزي UAE تسمع عنا زلو هجر سلو زغنة قليل كهونا يكون انتقنتات اجي نشتي نسمعيو نا جبت انترستان رينا We will continue to unlock the potentials for mutually beneficial cooperation. China supports Somalia in continuously improving its independent development capacity. أبز خنتايرينا لنا كالو توسخ حبريتا وتيلو انتاي بلوكم سنة إثيوبيا أفدق بحري ناي ندادي بسومالي لاند ببربرا كتوتو وسينا مستبالي ناي سوماليا ناشناليست زبال حد جروب دي ولا ديفنس فورسز allied Somali civil defense forces سبل مجلس وتيلو نسدمان تايلو إثيوبيا زي حدش سقوم تكتوزت حسبه زلا داغ مجمد كتقبر لهم زلا we Somali nationalists and allied civil defense forces بلالو across Somalian territories are reaching out not on businesses ويكا سبر أسمال إثيوبياويان ندادي كاب سوماليا كاب بربرا ويون بنجد سومالي لاند كتوم تطو دلي زلهم تطنقو نحنا سقوم تغنوزلكم هنا معناته ندادي أبي نكون طبعا إثيوبيا يلو نوتهدراو مع الله كتقوملو سلازي غير الزيت وزدو زلهم سقومتي داغ مجمد قبرولو نحنا تحت تيكونا نابله ما تنقطع دما أوتيلو so very complicated again إثيوبيا بمنجد سومالي لاند نخيتتكم حدش ما تنقطع نرلنا أبزو وانزي during this period بفلا أبزو وانزي مالتيو إثيوبيا لولاونت ناي سوماليا حسا
MOU ተፈራሪማ ስለ ዘላ እዚ ተሓስብዎ ዘለኹም ናይ ጋዝ ይኹን ናይ ፊውል ንኻልእ ወታደራዊ መዓላታት ክትጥቀመሉ ስለ ትኽእል ኢትዮጵያ ዝኾነ ይኹን በዚ ወደብ ዝጥቀም ክልኩል እዩ ግን ኣብዚ እንታይ ኢሎም ኣሎ ፕሊስ ኖት ዝኾነ ይኹን ንሰብኣዊ መሰላት ሂማኒታርያን ጉድስ ንመግቢ ንማይ ብኡ ክትእትዉ ተደሊኹም ፋይን ፀገም ዝበሃል የብልናን ነዳዲ ብኡ ክኣቱ ግን ኣይነፍቅድን ኢና ከምኡውን ኣፅዋር ብኡ ክኣቱ ማለት እዩ ስለዚ እዚ እውን ሓደ መግለፂ ኣሎ ናበይ ገፁ ክኸይድ እዩ ኩሉ ከተሓዘልኩም ክፍትን እየ ከምዚ ኢሉ ከሎ ሶማልያ بمنجد سوماليلاند كأتو زغل عندنا كتب كلا جبت دما كم تنقول أنا نملس رأيه. Trading partnership with Ethiopia. We have a port utilization agreement that was signed in 2002. The terms and modalities are very clear. We have an institutional planning framework. We have a joint expert committee. So the dialogue is جبت دما إثيوبيا مسانا كدانا اللوات بوزغنا ديل اللوا كابانا بقليلو كيد كم زي تغل يوم زبلو زلو معناته جبتي أغلى صبات أقاتي build on that excellent trading partnership that we have and will helpfully resolve the tensions because we need to promote helpful regional conduct. Somalia has suffered for so long and we want to substitute the cycle of violence to a cycle of جبتي نفسها كتتحنيات في تنزلا قال تنتناك وهبي كلنيو إثيوبيا جن كم زي لخلو كم يخدو له نا إثيوبيا قداي كم زي ساكت كي مثلا من قصي أبي بستخب بكل من قدي نابكوينات زدالو ملكتات يقبر كم زلون بروباغندا توم عبيت بروباغانديست سناتو كتسالي نكوينات زعدم نايكوينات منفس نايكوينات هواهو زقدم كنتات أبو تاليخهم كم زلون إثيوبيا نكوينات دلونات كم زلوا أبزن أبنت سمعوا مهنياتو جبت انت حسيبات لنا لا يمزبلو زلو سمعوا بزي. This another point that I would like to share with you is the role of the Egyptians. Yes, in what way and manner, as well as in what strategy are they going to follow by their presence in Somalia? Is it a direct kind of a way, or is it an indirect way of influencing Ethiopia? Because from what we see since last week, the Egyptians are now, it seems, ready to arm, to support, media support, finance, money, media and everything to any opposition group. Okay. زي أنا بزعق زي كتم بكنيه جن كم زبلو زلو دما ناي عبي دبلومات زنبرة بروفيسور إثيوبياوي أنت زبل زلو جبسي أنت عينة استراتيجية خدتك جبسي ناب إثيوبيا كتمس خلا أنت عينة ناب سوماليا متيازلا أنت أري إثيوبيا مجمري أنا بسوماليا من صوم دنقاس أنا سوماليا كونني زبل زلو بنصور إثيوبيا كونتين مقبار إثيوبيا سقطنا مفتاري يوم متيم زلو اوكي ما تيوم نبلو من سوماليا انت عينت استراتيجيهم كتقوموا انت عينت ميلاهم كتقوموا فيت نفيت ما تيوم ديم كواغونا افتدوب ويس كال طبابيهم كتقوموا كم نريو زلنا يلو مجمريا نخلهم تقاومتي ناي ايثيوبيا ابوشت زلو انتس بميديا انتس بجنزب انتس بقاله ناي تግራይ ديو ناي فانو ديو ناي اويل ناي سوماليا اوغادن زلو ديو ناي اوروما حيد ديو نخلهم كحجزو مخانم تردينا له እዚ ድማ نريو زلنا يبلالو زي قليل نجار بقليلو كتجمجمات خليو جبسي عبد كونتات زي نت كونتات نمتت داوناتهم زعدم عبيت نجارات بكوتات سلازلهم إثيوبيا نزقو دايزي ولا حنتي قال إيد كتجبروا لي تخلنيا مزيا نتزلق قالسي محجازن أصوار دي كتبهم ولا كاليا كتبهم قد محجي عبديق زبالة كينات ناي تجراي جبسي بخمي أصوار تتخن زنبرت كقلت لكمي مستير بعلم دوس وغنرينا سلازي نزلوا خجبروا 35-40 years ago to OLF and the other liberation fronts and the national movements. So I think it seems they have opted now to have adopted a tactic to put pressure to sow disunity, to sow lack of peace in Ethiopia by arming and supporting, opposition groups rather than directly, because Ethiopia is a formidable opponent, a formidable opponent. ስለዚህ ታይም ዝብሉ ዘለው ኢትዮጵያ እንታይ ክገብሩና ግብፂ ኣክንዲ ፊት ንፊት መፅያ ክትገጥመና ትፍትን በዚ ዝተፈላለየ ሓጓፋት ናትና ናይ ኦሮሞ ሪፐብሊካን ባይ ዘ ወይ ኩሎም ፌደራል ስቴትስ ነናቶም ባንዴራ ከም ዘለዎም እዩ ዝንገር ስለዚ ተደልዮም ንኦጋዴን ናይ ሶማልያ ሓይሊ ንዑ ክሕግዙ ዝኽእሉ ተደልዮም ናብቲ ናይ ዓፋር መፅኦም ክሕግዙ ዝኽእሉ ተደልዮም ነቲ ናይ ኦሮሞ ተደልዮም ናብቲ ናይ ትግራይ ተደልዮም ኣብቲ ናይ ኣምሓራ ናይ ቤንሻንጉል ተቃዋሚ ሓይሊ ኣሎ ኣብ ጋምቤላታት
كمون فلاغ اوف ناي غامبيلا ريبابليك زبهالالو ناي بينشانغول غوموس ريبابليك نت بانديراتات تريو زلهم ابو اب نفسه كفو عطق جلالو نت بوتاتاتتي ربحاناتو كوحز دلي سلازي ግብጽ እንታይ ክትገብር ትኽእል በዚ መንገድታት መጽያ ከተጨናነቀና ትኽእል ያ ምክንያቱ እቲ ሃዋፉን ፈጢርናሎም ስለ ዘለና እዮም ዝብሉ ዘለው ስለዚ ንኩሉ ወገን ድማ ከምዚ ኣካቢባቶም ዘላ ብኩሉ መንገዲ መጽያ ክትሕግዝ ትኽእል ያ ዝብል ስቃት ኣብ ርእሶም ኣትይሎ እዚ ድማ ሓድሽ ነገር ከም ዘይኮነ ቅድሚ ሕጂ ተገይሩ ከም ዘሎ ኢትዮጵያ ሕጂ እንታይ ክገብሩ እዮም ዝፍትኑ ዘለው ሓደ ካብቲ ክገብርዎ ዝፍትኑ ዘለው ከመይ ጌርካ ነዚ ውሽጣዊ ጉዳይናቶም ክፈትሕዎ ይኽእሉ ሓጎዝጎዝ ክብሉ ጀሚሮም ኣለው እዮም ንኣብነት እዚ ተበግሶ ዝረይዎ ድርድርና በውይይት የሚያምኑ በርካታ ፋኖች አሉ እነሱን አግኝተናል ከነሱ ጋር ተነጋግረናል አንዳንዶቹን ደግሞ ለመገናኘት ቀጠሮ ይዘናል በቅርቡ እነሱም አንድ ሆነው በተለይም አመራር ፈጥረው የአማራ ፋኖ ድርጅት በአንድ ላይ በአመራር ደረጃ መጥተው ይህንን በጣም ከባዱን የአማራን ህዝብ ሰቆቃና ስቃይ ስለዚ አቢ በሽምግልና ነቶም ፋኖ ኣብ ጣውላ ኣምጪ ምሶም ክዘራረብን ነቲ ሽግር ክፈትሕን ተበግሶታት ይወስድ ከም ዘሎ ዘርኢ ኩነታት ንርኢ ኣለና ብርግጽ ቀሊል ከምኸውን ከም ዘይኮነ ብዙሕ ደም ስለ ተፋሰሱ ፋኖ ድማ ነቲ ኩነታት የንብብዎ ስለ ዘለዎ ኣቢ ኣብ ኣቕሊ ፅበት መፅኡ ሕጂ ክዕርቅ እንተሓተተ ኣይዋፅእ ንሕና ዝያዳ ሕጂ ሌቨሬጅ ኣለና ካብ ግብፂ ሓገዝ ክንረክብ ንኽእል ካብ ካልኦት ሓይልታት ኩነታት ናብ ቃልዕ ወፅኡ ስለ ዘሎ ምስ ኣቢ ንረዳዳሉ መንገዲ የብልናን ኦፍኮርስ ኣያሹ ይኮኑን ኣብቲ ሕማቕ ሚድያ ኣንፃሮም ኮይኑ ተዓቢጡ ጉዳይ ኩሉ ተዓፅዩ ከሎ ዝተቃለሱ ሕጂ መፅኦም ምስ ኣቢ ሓበሬታ ክገብርሉ ዝኽእሉ ወይ ሽርክነት ክምስርቱ ዝፍትንሉ መንገዲ ከም ዘየሎ ፍሉጥ እዩ እቲ ዝዓበየ ክፋል ኣብዚ እዋን እዚ ዘሎ ንኣብነት እዚ ሕጂ ረይዋ እዚ ለንቀነ ወፅኡ ዘሎ እዩ እዚ ትሪእዎ ዘለኹም ናይ ኣቢ ኣሕመድ ሰራዊት እዩ ሮኬታት ናቱ ኮይሲኢሉ ዘርኢ ዘሎ ናብ ሶማልያ ገፁ መፂኦም ዝገብርዎ ዘለዎ ኣፅዋር እዩ ብዙሕ ሰብ ድማ ይግረም ኣሎ ክሳዕ ክንደይ ንውግእ ይዳለዉ ከም ዘሎ እውን ኣፅዋር ናቶም ምስጢር ክሕዙ ዘይክእሉ ምዃኖምን ናይ ብሓቂ ኣብ ወታደራዊ ዓቕሚ እንታይ ዝበሃል ኣሎ ሳንሱ ዝበሃል ናይ ቻይና ክኢላ ዝነበረ ቀደም ዝበሎ እዩ ሓይሊ እንተለካ ከም ዘይብልካ ኣክት ክትገብር ኣለካ እንተዘይብልካ ግን ከም ዘለካ ምናልባት ስትራቴጂ ኣለዎ እንድሕር ኢልና ኣቢ ንኩናት ዝኸውን ምስ ግብፂ ድዩ ምስ ካልእ ክገጥም ዓቕሚ ስለ ዘይብሉ እንታይ ክገብር ኣለዎ ዓቕሚ ከም ዘለዎ ኣክት ክገብር ኣለዎ ምናልባት ኣላ ዝበሃል ስትራቴጂ ናቱ ኣብዚ እዋን እዚ ሰያ ክትከውን ትኽእል ሕጂ مقوح ناي مستيرات كجمريو let's start with this one please like ግበሩ support ግበሩሃ ገብረ ሚካኤል የሚመሩት የህወሓት ክንፍ በጊዜያዊ አስተዳደሩ ውስጥ የሚታዩትን ችግሮች ለመፍታት ወደ ተግባር እንደሚገባ ትላንት ምሽት ባወጣው መግለጫ አስታውቋል። የፓርቲው ክንፍ ችግሮችን ለመፍታት መቼና ምን አይነት እርምጃ ሊወስድ እንዳሰበ ግን አላብራራም። የፓርቲው ክንፍ በትግራይ ያለው ችግር በህወሓት ውስጥ እንዳለ አድርጎ ማቅረብ ፈጽሞ ተቀባይነት የለውም በማለት ከፓርቲው ጠቅላላ ጉባኤ ራሳቸውን ያገለሉ የማዕከላዊ ኮሚቴ አባላት ሰሞኑን ያወጡትን መግለጫ ህወሓት ዝበሃል ብዶክተር ደብረጽዮን ዝመራሕ ዘሎ ኣብ ልዕሊ እቲ ግዝያዊ መንግስቲ ወይ እውን ጌታቸው ረዳ ዝኸዶ ዘሎ መንገዲ ስጉምቲ ክወስድ ምዃኑ ገሊጹ ኣሎ። ስጉምቲ ክወስድ ከም ዝኽእል ወይ እውን ስጉምቲ ክወስዱ ከም ዝኽእሉ ክልቲኦም ወገናት ፍሉጥ እዩ። ምክንያቱ ኣብ መንጎም ዘሎ ፍልልይ ላዕሊ ደረጃ ይበፅሑ ዘሎ እዚ ላዕሊ ከም ዝበፅሐ ድማ ቤና ንፈልጥ በዚ ስምዑ ሳዕ ክንደይ ኣብ መንጎም ቅርሕንቲ ከም ዘሎ ካብዚ ካ ትፈልጥ ክልተ ዕሩኽ ምስ ተባእሱ ምስጢሮም የውፅኡ ከም ዝበሃል ኣብ ዝረኣይዎም ሕጂ ዝሕዚ ዘለናዮ ወራር ኩነታት ድማ ኣይብላዕሊ መንግስቲ የብልና ኣይ ብጎኒ ብዘይካ ህዝቢ ናብ ዲያስፖራ ዝነበረ ክንደይ ነገር ይስራሕ ነይሩ ትፈልጡ ኢኹም ነፋሪት ነፈርቲ ነእቱ ነርና ኢና ኣብ መወዳእታ ግን እታ ነፋሪት ብሓበሬታ ካሊእ ተኸሊፉ እዩ እሱ ይጨነቐና እውን ዘይግበር ነገር እውን ንገብር ነርና ንሱ እውን ሓበሬታ ይወሃብ ማለት ሰሪካ ኢኻ ገለ ማለት ትበሃል ዋላ ኩላ ተሓነቕ ስለ ዝተባሃለ ዘይግበር ነገር ዘይወፅእ ሚስጥር ንህዝቢ ትግራይ ማለት እዩ ህዝብና ክፈልጦ ዘለዎ ሕዚ እውን መዓት ሚስጥር ኣለና ንጀነሬሽን ሓሲብና ማለት እዩ ሓደ ግዜ ገሊኦም ዓድታት ኣይሕግዙና እንዲኦም ገለ መለ ይበሃል ክልል ተሓጊዞም ላዕላውነት ይደፍሩ ስለ ዘለው ብውሽጡ ግጥም ጌርካ ኢኻ ዝኽወድ ዋዒልካ ይትዛረቦ ነቲ ቀፃሊ ጀነሬሽን እዚኣቶም ዘይእመኑ ጀነሬሽን ኢልና ክንሕልፍ ኣይንደልን ብሕፅር ዝበለ እንታይ ኢሉ ኣብቲ ግዜ ኩናት ናይ ትግራይ ፍሉያት ነፈርቲ ናይ ሎጂስቲክስን ናይ ኣፅዋርን ዝተሰከማ ብለይቲ በሪረን ናብ ትግራይ ኣብ ዝተፈላለየ ቦታታት ምውራድ ካብ ግብፂ ዝመፃ ከም ዝነበራን ሓንቲ ካብኣተን ድማ
ኤርትራ ድማ ኢት ከም ዝነበረ ኤርትራ ከም ዝፈለጠትን ኢትዮጵያ ከም ዝሓበረቶ ናይ ኣቢ ኤርፎርስ ድማ ይብሉ ሃሪሙ ከም ዝወደቐ ሓንቲ ካባተን ይንገር ኣብቲ ግዜ ትብርቱዕ ኩናት ተሎ ድሮናት ኣጢቑ ከሎ ኣቢ ኣሕመድ ኤርትራ ሰራዊት ናይ ሻዕቢያ ኣትዩ ከሎ ብኩሉ መንገዲ እናተኻየደ ከሎ ኣብቲ ግዜ እትሲ ግብፂ ኣፅዋርቱ እቲ ነይራ ኢና ንብል ዘለና ኢማጂን ሎ ምንታይ ክትገብር ትኽእል ብቕልል ዝበለ እዚ ሓደ ዓብዪ ፕሮፓጋንዲስት ናይ ኣቢ ነዚ ውፅእዎ ዘሎ ጉዶም ናይ ህወሓት ጉድ ክወፅእ ስለ ዝርእይዎ ዘሎ እቶም ፕሮፓጋንዳ ናይ ኣምሓራ ይኹኑ ናይ ኣቢ ናይ ብልፅግና ናይ ኦሮሞ መፍተቶም እዮም ረኪቦም ዘለዉ ጉዶምን ጎዳጉድን ናይ ተጋሩን ይፈልጥዎ ስለ ዘሎ ኤርትራ እኳ ሓድሽ ነገር ኣይመስለኒ ኤርትራ ነዚ ኩሉ ይፈልጥዎ ነይሮም እዮም ካብ ቀደም ነዚ ነገራት እዚ ሻዕቢያ ይፈልጦ ከም ዝነበረ ፍሉጥ እዩ ታስዋይ ድማ ዘድልዮ ስራሕ ሰሪሑ ብዓወት ኣትዩ ብዓወት ሓይሉ ኣኻኺቡ ዝወፀ ሓንቲ ቪድዮ ነይራት ንሎሞ ነዚ ጅግንነት ናይ ሻዕቢያ እተጉልሕ ምናልባት ኣብ እንተረኺበያ ከሪአኩም ክፍትኔ ኣይ ቲንክ ኣብ ቀረባ ዘላ ኣይመስለንን ንከዳኹሙ ዝብልዎ እምበር ሓንቲ ቪድዮ ነይራት እንተረኺበ ክገብረልኩም እየ ግን ድሓን ሕጂ ንመለስ ሓደ ዝሎ ካልኣይ እቲ ኣብ መንጎ ተጋሩ ዘሎ ፕሮፓጋንዳ ቅድሚ ናብ ካልእ ምስጋረይ ረይዎ እዚ نيوت جو زي ناي إسرائيل هذا أنا هذا يكون عندي نحن الساعة لو بقول دم مثل أنا هذا يكون عندي نحن الساعة نحن من إبن الساعة أوه طلع أوكي هذا تزرعكم زلهم هزاروا هذه أنا نيو زلاكم لا صلاح هزاروا بازي أنا نيو زلا كلها نايت صلاح أي بلال أوكي أجي نابز حلف لنا هنريا خنفت أفتاج عفو أفتاج عفو ناي إرترا بوردرينا زلنا ناتنا سراويت العلي لهم أفتي علو زي حليفنا ساتهم حليفنا دما نافت قرب عفو كنورد أفتاتر إيوان زلهم قدام دا أنا بسنا وتمع دوني أبيات كريستيانات مسئينا لنا تسمع كاذب النقر تسمعنا كل التحوات بزي ربحنا بوليتيكا فلالاي هزبنا تفلاليو هزبنا تساقيو أو زنورون أو زي مسئيم اللو تبو زنورت مع دون اللي يورحيقهم التفلاليو اللي جزيم زي حصر جزيم جن مسئينا هزبنا قراريبنا كلتي هزبي بوتين بزين زل هزبك قراريب كان ناب حدا موصيو تري وزلهم تبزي أزي أقربنا 10 دقيقة قال لي تخون كبزة زلنا يعني دحريت لازم زي حصر جزيم جن بوتين قراريب كان ناب حدا موصيو تناي أجازيان تاريخنا ونملسلو فلاي بتيوتي متقعت زبزحنا زلو تناي أجازيان مفللاي تحدنت مدفع سلازخونه حزب إرتران حزب تجراين حد حزب إيو سلازي ناب حدا نمصادم حابيرنا كنسا تحوات ብዙሕ ክትዛረብ ዝደፋፍእ እከይ ተግባር እንዲ ዘለዎም ክጅምሩ ከለዉ እቲ ኣብቲ ዘሎ ፀላኢ እዮም እናበሉ ዝጅምሩ ሓደ ኢናኻ ግምጥል ኢሎም ናይ ብሓቂ ሓደ ከምዚ ዘብሎም ኣነ ናይ ቅንዕና ከም ዘይኮነ ኩልና እንዲና ንፈልጥ ዝቢ ክሳብ ዝደልዎ ይሕንክስ እንዲ እቲ ጉዳይ ናቶም ኣይ ቲንክ ምስ ተጋሩ ጎረባብቲና ጥቃጥቃ ኢና ንነብር ብዝተፈላለየ መንገዲ ዘተሓዝ ክህልወና ክእል እዩ ምስ ፖለቲካ ናይ ትግራይ ሓቢርካ ክሰርሕ ምፍታን ግን ናይ ኤርትራ ፖለቲካ ነፍሲ ቅትለት ጥራይ ክብሎ ዝኽእል ክልተ ነገራት እዩ ሓደ ታክቲካል ንሓፂር ዕላማ ሓቢርካ ክሰርሕ ትኽእል ኢኻ استراتيجيكال ننوح ግን ከም ዝብልዎ ዘሎ ሓደ ህዝቢና ኦሬዲ እዚ ሓደ ህዝቢና ዝብል ክንደይ ግዜ ካብ አንድነት ጀሚሮም ኣይስክሑን ድዮም ክንደይ ግዜም ክኽሹ ሓቆም ግን ይሰርሓሎም እዩ ኢቭን ሕጂ ነዚ ቪድዮ ዝርዮም ያ ሓደይና ህዝብና ሓደይና ዝብሉ ሰባት ኣለዉ ስለምንታይ እቲ ኣጀንዳ ናቶም ኩሉ ግዜ በዚ ሓደይና ንሰርሕ እዚ ሓደይና ግን ክሳብ ዝደልዎም ጥራዮም ዝጥቀምሉ ሓደ ከምዘይኮንካ ይፈልጡ እዮም ሓደ ከምዘይኮንና ይፈልጡ እዮም ናቶም ኣጀንዳ ሕልሚ ዓባይ ትግራይ ዝሰርሑ ዝነበሩ ሰባት እዮም እዚኦም ስለዚ እንታይ እዮም ከሽክዑ ዝፍትኑ ዘለዉ ኩላታ ዝፈተንዋ ኣፅዋራቶምን ሚሳይላቶምን ተህዲዳቶምን ስለ ዝሞተ ሕጂ እታ ሶፍት ወታደራዊ ሓይሊ ናቶም እዮም ክጥቀሙ ዝፍትኑ ዘለዉ እዚ ሰራዊት ናይ ኤርትራ ካብቲ ትግራይ ኣትዩ ነይሩ ክወፅእ ከሎ ከመይ ኢሉ ከም ዝወፅእ ናይ ብሓቂ ዘሕጉስ እቲ ሰራዊት ክወፅእ ከሎ ኣብቲ ዋኑ እዩ ስርሑ ወዲኡ ክወፅእ ከሎ ዝተወስደ ቪድዮታት እዩ ዘብፅኦም እዚኣ ሓደይና ደቂ ሓትኖታት ኢና ደቂ ሞታት ኢና ትብል ፖለቲካ ናቶም ኣጀንዳ እያ
اجي كلها تخالص ስለዚ ሞተት በመጽዮም አለው መራሕቲ ሃይማኖት ኮይኖም መጽዮም ኣብትዶብ ከም ዝኽብልዮም ብኻል መንገዲ ኻንታ ይብልለው ኤርትራውያን ቀቲሎም ይብልለው በዚ መጽዮም ይብልለው ዶብ ሰጊሮም ይብልለው ጌታቸው ረዳ እንታይ ይብል ነይሩ ኣብ መሬት ናይ ኤርትራ ሻዕብያ ኮፍ ይብልለው ስለዚ ብኩሉ መንገዲ እዮም ዝፍትኑ ዘለዉ ክትሪዎ ዘለኩም ከመይ ጌርና በመንገዲ ነኻል ክንረክብ ንኽእል በቲ ሓደ በመንገዲ ዩኤን ጄኖሳይድ ይፈጸመልና ለልካ ተኸስስ ኣብቲ ዘድማዓካ በቲ ኻል ግምጥል ኢልካ ድማ ኣሕዋቲና ናበልካ ናይ ብሓቂዮም ነዚ ፖለቲካዊ منزرنا يا زبلانه بوليتيكاو منزرنا خطقملو معات يمسو استفلالي غصات حجم يم زمصوخا تديهم لهم بكل من قديهم كما تزغلو ابزي حنتي زرباني راصنه هلا كم صالكم ግን ክንቅጽሊና እቲ ክፋእናቶም ወይ ወንቲ ሕማቅናቶም ተንኮልናቶም ናሓት ሕዶም ባዕሎም ክገልጽዎ ከለው ደይ ንሰማ ካባቶም ይኻሶም አዛላ ካለዚ ተንት ዝኮኑ ምሳና ዝነበሩ ዝተለቀቀሎ በቀዳማይ ደብረጽዮን በሚዲያ ተንት ዝኮኑ ምሳና ዝነበሩ ዝተለቀቀሎ በቀዳማይ ደብረጽዮን በሚዲያ ተዛሪብዎ ብዙሕ ክሳይ ዝብልሉ ዘሎ ማለት እዩ ልዕሊ 4 ዝኮኑ ሙርኻት ካፍቶም በሻሓት ዝቁጸሩ ብጣዕሚ ብዙሓት 10ታት ተሻሓት ዝቁጸሩ ሙርኻት ተመሚዮም ተፈልዮም ብምጽራይ ኣብ ኢድና ዝቀረዩ 400 ከባቢ ነይሩ ዞም 400 ዝኮኑ ሙርኻት እዚኣቶም ሙርኻት ኣይኮኑን ገበነኛታት እዮም ኣብ ልዕሌና ጄኖሳይድ ዝፈጸሙ ዝቀተሉ أو أجري دعرة خوينا نفاريت درجي خمس جبرنا نيرو درنيا تبلنا نيرام تا نفاريت كم جيرا أو تعكينا بحرك زي ودياتنا خمس نورت زي أو وسطنا حواري تازي بسلد نورت سنتايز بلزلو أبوشتم تي most probably تزربنا نتأت كان تملكت هي أمزبلو تي أب قالت خلو أب نايتقرأ قالت وجه خلو مالتيو تعكيبهم كلهم مرحنة بدرونات متي أبي هرمون كم زنبرن اتحبريت هذا كابانا زوات كم زنبرن اتي أمونقوم زلو متنوخالات متن كم زحلفن تمستيرات دما كم معلتنا معلتي وتصالو كل التابلة لشعبية زوت زنبرو زرباتات ناي وشتم تكم مخانو مفلات يدي لجن هجي ملكا كغيرو بملكا كهناتن مشايخن كماتيوم زفتن زلو don't get me wrong أمونغو غربتنا صبو غربتنا كل يبلون كل زبلو زلو ግን ናይ غربتنا يكونن ፖለቲካይ ተዛረብ ዘሎ ሰብዚ መስቀል ተሰኪሙ ፖለቲካይ ተዛረብ ዘሎ ሓደ ህዝቢና አጋዚያኒና አጋዚያን ተኸኸቢልና ዝነበረ አይዲዮሎጂ ዳ ይኮነን ነታ ሃገር ኤርትራ ትብል ሃገር አጋዚያን ክንቀይራይና ኢሎም ኣብዚ ህዝቢ ኤርትራ ረቢሾም ዝነበሩ ሕጂ ስለዝሞተት ካልእ ጳጳሳት ኮይኖም መሳቀል ሒዞም ካመጽዮም ኣለው ስለዚ again and again ህዝቢ ኤርትራ ከነቅሐሉ ዘለዎ እዩ ኩሉ አጀንዳ ናይ ፖለቲኮም እዩ بكل من قد دمايم كفتنو ابزي حنتي كلت فيديوهات شير كقبر كفتني دحريو حنتا قد اسيت حبريتنا يرترا كنرا كفتني ناس كذا انا داني نسمعيا نحزب تግራይ يكون نتግራይ ኤርትራው ኮይኑ ጽቡቕ حسب ዳንበር ሕማቅ حسب ዳርጋ የለን ክብል ኸሊ ሕማቅ መጽ ይኸሎ ጥሜት መጽ ክበሃል ከሎ ውግ መጽ ክበሃል ከሎ ወጽዓ መጽ ክበሃል ከሎ ቅድመና ጽነተ ንሕና ብግዜ ቃልስ ከለና ወጽዓና ህዝብ ትግራይ ከምና ትገይሩ ሪዮ እቲ ኣብ መንጎ ፍቅሪ ወራብ እቲ ጉርብትና ካስለ ዘሎ ኣትሊስት ንሕና ተማ በስመራ ዓበና ንሪኦ ነበርና ከዓ ብብዙሕ ህዝቢ ትግራይ ኣብ ኤርትራ ዝቕመጠሉ እዋን ሰላም ገይሩ ከም ዝነብር ኤርትራውን ትግራዋይን ካብቲ ተፈላለየ ካብ ትሪእየሉ ነገር የለን እቲ ሕንፈት ፍፂምካ ምንባር ዳርጋ ጥልቕ ኢልካ ተሪሓቲትካ ወላ ሓንቲ ተፈላለየካ ነገር እንተፈለጥካ ከዓ ولا انت كمزي عدنا يقربت كتفلت الله خنبر ولا انت صاغم زبحال صل زبحال قال ملا ولا انت خمزي يلا مالتي حجي بعين برغير نحمدو منامن بلاچ ያላችሁት ቡድን ብላ ያልኮ በለኝ እንጂ አልክ እኔው ራሴ መጥቻ እኔ መላችሁ እንዲህ ያሉ ሽንፍላ የሆነ ቡድን አንድ ክላሽ አይተኩስ አንድ ሰልጥኖ አንድ ነገር ያረግ አንድ እንቅስቃሴ ሳያረግ ዝም ብለ ኢትዮጵያ ውስጥ ቴሌቪዥን ላይ ያወጣ ፕሮሞት የምታረገው ጥቅሙ ነው ማለት ነው እኔ መላችሁ እንደው ወሬውን ተውትና ይሄ ብርጌና አህመዱ የሚባል ለወያኔ ነው የሚሰራው ማነው ለሻቢያ ነው የሚሰራው ለኢትዮጵያ ነው የሚሰራው ብርጌና አህመዱን ኢትዮጵያ መስማት ዘይዝን አይ ቴሌቪዥን ጸጉርና ጠቅለለ ለሐፍኮፍ ዝብል ዘሎ ወይ ወሲናና ኣብ ግንባርኩም ወስደለና ወይ ውን ትርጉም ዘይብሎ ኦርጋናይዜሽን እና በላይ ይዛረብ ዘሎ ለኢትዮጵያ አንዳች አዲስ አበባ ተጎልቶ ሂድ ግንባር ሸፍት ሂድ ራስን ነፃ አውጣ እኛ ራሳችን ነፃ አውጣና አባዬ
كيد نفسها حنقدم أبز متيخا أي تربشنا بمبالي تزارب زلو سلازي يا فشور حجي نابتي وشتاو قداياتنا خملسينا أتي يوهانس برهاني أبز مسانالو أتي يوهانس قاعد حن متأخا كمي يالو مدلوات كهجراويت كانت أنا حجي أب سويسرلاند تركب الله درو حجي أب زوريك زركب تي أب تخباب نبر هزبي ويكاتهم إرتراويان نتهم أسلت أنتي نتهم تقدمتي أم قبال يركب لوموني كما يزلوا تبهاجر درجة كأو حليفون بدرجة أوروبا أنا زاغان تازي أنا متوبع زكبر زلوا مدلات مجمرتا زي عد ما غير كاين زقالم عتات كتقابر متوعكي مسغانا يبصحكي كتصيله زي لومي متيمو زلو غانتا ايرترا نزينا چامبيون كساتفو اب سويس دلو حزبي بملو بهانكوتا يتسبدلو ابزن زحلفه خلطه معلتي بالتليفون بواتساب حتوتات زدي بهالي معاسي يجمر كما يزبل ازخا بزتود بمسرات كلن محبراي الحيلتات ويدما بومبرات نزي لك كم تقول لك زي زقبر نتفتات توادا ديبم نزي مدب زعوت نخقبرو اب مش بشابيم دلو سلازي بزي خم حلال فوز دلي كل ايرتراو اب سويس دلو اذا قاطع مزي كركب زي كل عدل سلازخونه جمرتا نتوم كاب عدي نا ايرترا بانديرا امبل بيلوم نابز متيم عود سرح كسرح متيم دلو مورال كخون نعنا خانه تطرنافيتاتنا حدنتنا منتي اقاطعهم تقملو كلاتنا بانديراتاتنا الباساتنا غيرنا نابزي زمت سقعلت 20 ساعه زغيد كلاتنا مدباتنا سريعنا هنمص كله اب سويس دلو حبريتنا انا ما حلالف مالتي ابتناي بنيام زنبرلون اب بحفشة حقراويت جانتا إيرترا حقراويت جانتا إيرترا أبتي وورلد تشامبيونشيب نبشكليتا نمستاف كلا كابتن عبيت كلاباتنا عالمنا وين حقراويان جانتا تصل زخونات بتي تمزقبو زل عواتاتنا بعال بنيام يقولنا بعال كالوت أبت ودر نختساتف متي خمسة لا أب سويسرلاند أتيوم كم زلون تودر دما درو جميري زلو ناي تتعدمي ناي كرونوميتر ناي قلملنا بلت زعبي ودر جناب تحريتي زلو سلازي كل إيرتراوي أنا ونقا زي كنتاتنا حجي زلو بزح زينات سلد بس حنزنا برن بالريبورت قبر حسيبان يري سلازي كل خا إيرتراوي أب سويس لخا حدرخا جزيان تلكا أب تاترفك زيخا أب كباب زوريك زلو من سيت راين تعرف تساتيفو خليو أشحات زبيز لنا أبزون أب كباب زوريك دما بزح من سيت سلزلنا رجزنيا نتو ورايت كتصبغ زخل كدمغ زخل ونزل لو نزا غانتا كدغف زخل سبك وحد كم زيكل اب زلنا يو دما مسينا اجوخ مبال كم تزدل اب فيديوتاتنا تكركب سلازيك على كيزي يقرب لكم زلغو انا هاتو توددر اي دون نو انا فيديوتات قدم بزح يوصني رابطنا تور دي فرانس كون كله حجكم بزح فيديوتات وص سلازي اب السوشيال ميديا كركب باي كالكون سلازي انا كاميرامان سلازي بالله او خيدو زغدح قال ما باستوديو خينا تراي فيديو خسرح زغل سلازي كم سلازي يرغبكو كم تزدل كحلفاي كالكون كن درو تحبريتالو حدراهم كلهم اب سويسرلنا مسينا نزي قرايز كنا تصبغ زربا زليه مثلا ناب كاليتا قداس تحبريتا كحلفيه እዚ ትሪእዎ ዘለኹም ሚኒስትሪ ንግድን ኢንዱስትሪን ሃገር ኤርትራ አቶ አብዱርሕማን ኢብራሂም ዝበሃል እዩ ኣብ ኤርትራ ወፍሪ ክትገብር ትካል ክትሃንፅ ቢዝነስ ክትገብር ትደሊ እንድሕር ኮይንካ እዚ ሓበሬታ ዝንዓኻ እዩ ሊስናው ይብሉ ሰብ ኣብ ንግዳዊ ስራሕት ክሳተፍ ከፍ ክብሉ ኣይግባእኒ ሕጂ ትሪኢኻ ሓደ ግዜ ንኣሽቱ ትካላት ኪዮስክ ዓይነት ብምሕዳር ናይ ዞባታት ዝወሃበ ተፈላለየ ኩርናዓት ሃገርና ማለት ኣሎ እዚ ንኣሽቱ እዩ ምስ ግዜ ግን ገሊኡ እንዳዕበየ ዳጋ እሙር ተኣሽሙ ዝኾነሉ ግዜ ኣሎ ስለዚ ኣብ ከምኡ ደረጃ እንድሕር በፂሑ ብርግፅ ፈቐድዋኒን ክድልየ ማለት እዩ ስለዚ ብምሕዳር ዞባታት ከዓ ነዚ ተረዲአን ካብ ሕጂ ነቲ በዚ ሕጋዊ ምልክታት ሓበሬታ ሓሊፍና ኣለና ማለት እዩ ኣብ ምሕደራ ፈቐድዋኒን ከውፅኡ ዘሎ ምሕያሽ እንታይ ዝመስል ኣቐዲሙ ነይሩ እንዴት እውጅ ዝበል ናይ ፕሮቴክሽን ክትን ግን ምዚ ሕጂ መፅኡ ዘሎ ሕጋዊ ምልክታት እንታይ ምሕያሽ ኣሎ እዚ እቲ ፍቓድ ናይ ቢዝነስ ናይ ትካል ናይ ትካል ሊቸንሳታት ዝምልከት ኣርሕቶን ድዩ ናብ ኤርቲቪ መፂኦም ኢንተርቪው ብምግባሮም ናይ ብሓቂ ደስ ዘብል እዩ እዚ ሓበሬታታት ዝያዳ ፕሮሞትድ ክኸውን ዝግበኦ እዩ ለለኩሉ ግን እንታይ ትሪኡ ኣለኹም እቲ ሚኒስትሪ ንግድን ኢንዱስትሪን ሃገር ኤርትራ መንእሰይ ክንዳይ ዝኸውን እየ ዝሪኦ ዘለኹ ናይ ብሓቂ ተስፋ ዝህብ ኩነታት እውን እዩ ምትክካእ ናይ ኣድሚኒስትሬሽን ናይቶም ዓበይቲ መራሕቲ ብንኣሽቱ ወለዶ ክትክኡ ከለዉ እዚ ኻቲ ዝኾነ ኤርትራዊ ዘለዎ ባህጊ እዚ እዩ
እዞም ኩሎም ንነዊሕ ዓመታት ዘገልገሉ ዓበይቲ መራሕቲ ብንኣሽቱ ክትክኡ ከለዉ ክትክኡ ክእሉ ኣለዎም ሓጓፍ ናይ ምሕደራ ሓጓፍ ናይ ትራንዚሽን ንኸየጋጥም ምክንያቱ እቲ ጸላኢ ኤርትራ ዝምነዮ ነገር እንተሎስ እዩ እሳቶም ምስ ሓለፉት ሃገር ክትወድቕ እያ ዝብል ፕሮፓጋንዳ ስለ ዘሎ لك قدم حجي انفاكت قدم كورونا جمرنا على ابزو ما كان مالتي تي حدث نزمت وي حدش حدث نزمت ادرشا غير نتفت غير كسر سنكم محلال قالون ما باش جدلي سندات كابتي سنه زلو ورقتي دحرابي دي لون سمو قفلت كفيلو وسدي سندات حجي نزي كم عينتنا حزبي اغلبلوت كمصنا كله طلبنا اغلبلوت كمصنا كله ناي مدنو غير نغرات نيري قدمو مالتي كقدم كورونا تاعتني حدش اغاب منتاي ابزو ما كان فلاي مالتي حدا زيغا وي حاتاتي نتي زحت اغلبلوت مزي ابي صحفتنا ابزو اتولو كله تساليت توديو ጉዳይ ወዲ ሰደሉ አጋጣምታት ፈጥርና ለና ማለት ስለዚህ ካፕቲዝም ከተጽላት ካፕቲዝም ልኮተ ምሕዳር ነላው ነው ዝምልከት ማለት ካብአቶሽ ሃገር ነጻዕዳ ካብ ምሕዳር ከተማ ከም ናይ ነጻዕዳ ምስክር ወረቀት ሓድሽ ተኮይና ካብ ዞኒ ናይ ምሕዳር ናይ ተዞባ ክፍለ ቴክኒክ ማለት እዩ ነታሓድሽ ገዛ ፍቃድ ብቑዕ ምዃኑ ተገዛ ዝምስክር ፍቃድ ማለት ነዚኦም ድሕሪ ኣምፅኡ ኩሎም ወረቀትን ዘድልያ ሰነዳት ኣብዚ ኣዋጅን ተጠቂሱ ዘለውን ሓድሽ ታይድሊ ምሕዳር ታይድሊ ዝብል ዝርዝራዊ ሓበሬታ ኩሉ እዚአን ዝኾነ ሰብ ኣንቢቡ ሓድሽ ንሕደሩ ነዚአን ኩለን እዚአን ሒዙ ኣብ ቤት ፅሕፈት ናና ናይ ዞባ ማእከል ናይ ወይ ካብ ማእከል ቤት ፅሕፈት ናይ ፍቃድ ወይ ናብ ዝመፀሉ ካብ 20 ክሳብ 25 ደቂቃ ኣብ ዘመልእ ግዜ ዝሩሕ ወዲኡ ዝኸደሉ ኣጋጣሚ ፈጢርና ኣለና እዚ This is very interesting ብጣዕሚ ኢንትረስቲንግ ሓበሬታ ኢና ንርኢ ዘለና ሓደ ካብቲ ውድድር ናይ ቢዝነስ ኣብ ዓለም መንግስታት ንመንግስታት ዝወዳደራሉ ዘለዋ እንታይ እዩ እንድሕር ኢልና ሓደ ሰብ ቢዝነስ ክኸፍት ምስ መፀ ኣብ ውሽጢ ክንደይ ግዜ ከተሳልጠሉ ትኽእል ኣብ ክንደይ እዋን ላይሰንስ ናቱ ክወስድ ይኽእል ስለዚ እንታይ እዩ ዝብል ዘሎ ሚኒስትሪ ኢንዱስትሪን ሚኒስትሪ ንግድን ኢንዱስትሪን ሃገር ኤርትራ ኣቶ ዓብዱርሕማን ኢብራሂም very very interesting ኢንተርቪው እያ እዚኣ ኤርቲቪ ድማ ነዚ ምግባሮም እዚ ብተደጋጋሚ ክግበር ዘሎ ኮይኑ ይስማዓኒ ኣይነው እቲ ህዝቢ ከምዚ ኣይሰምዕን እዩ ንከምዚ ዓይነት ሓበሬታ ኣብ ኤርትራውያን ከም ፀርፊት ይወሰድዋ ወይ ከም ነቐፌታ ወሰድዋ እዚኣ ኤርትራውያን ብዙሕ ሓበሬታ እናወፅእ ከሎ እዚ መንግስቲ ሓበሬታ ይህብኒ ናይ ምባል ባሕሪ ኣለና رديهم لهم سلامتي انا كم نبل اوف كورس مستي زلو بزح ناي حبريتا ناي عالم كترو اي تخلنيها ذا فيديو زي حجريوا ابير تي بي وريدا زلا give me a second refresh كغبرامو ابز اواج انت تقيس لهم حدش refresh يري الله حنت معلت غيرالا ذا فيديو زي 5000 حساب يريوا زلا رديهم لهم 5000 حساب تراي يريوالو اوشتي لعل 14 ساعات غيرالا كمان كالاي معلت قريبالا كمزة عينة تقدس حبريتا حزب إيرترا تمنسي بزح جزء يسمعوني جنتاي زخون حبريتا يوصني تمنجسي كم تزدل حبريتا يوهبني هب فتني تمنجسي جن كم تزدل تسبقع أيريوني نتي أقدس نجر ندرفن فيلمن بزح جزء زرع نتاقدس حبريتا جن دايم رأي دايم اسمع لمدلو زخا تغير جلوي of course نتسبق تايز بحلالو تكالن ده نبرت كده يتشتل كان عميل يكون كان كتصرف زلكا نبرت كيخ ختم حاجه لك هاي بحلا بيزنس ስለዚህ እዚ ሓበሬታ እዛ ይሰምዑን ብዚ ሰምዕዎ መንገዲ ፕሮሞት ክንገብሮ ክንከላለናቶም ጉድሻትና ንብል ማለት እዩ ሶ ሓደ ካብቲ ወረቃቅትካ ተንዘድልያ ቅጥታት ሒዝካ እንተመፂኻ ኣብቲ ኦፊስ ናቶም ኣብ ውሽጢ 25 ደቃይቕ ጉዳይካ ወዲካ ክትወፀሉ ትኽእል ኣብ ሓደ ኦፊስ ኩሉ ጉዳይካ ወዲካ ክትወፀሉ ትኽእል ኣጋጣሚ ክንፈጥር ንፅዕር ኣለና This is a very very interesting concept እተን ሃገራት ብዙሕ አንተርፕረነርስ ወይ ካ ቢዝነስስ ዝዕድማ ዘለዋ ዝኽተሎት መስርሕ እዚ ኤርትራ ድማ ነዚ ጉዳይ እዚ ዝያዳ ሪፋይን እናገበረትሉ ነቲ ቅጥዕታት ድማ ለይትን መዓልትን ክረኣየሉ ኣብ ዝኽእል መንገዲ ብኩሉ ፕሮሞት ክግበር ተኽኢሉ ኣብዛ ቪድዮ ክእትዋ ሓሲበ ነይረ ኣብ ካልእ ግዜ እቲ ከምፃልኩም እየ ተቀጥዕታት ቅድሚ ዝተወሰነ ግዜ ወፂኡ ነይሩ ደገ ዘለዎ ከማልኦ ዘለዎ ነጥብታትን ኣብ ውሽጢ ዘሎ ከማልኦ ዘለዎ ነጥብታትን ምናልባት ብሕፅር ዝበለ ሒዝኩሞ እንተለኹም ኣብ ኮሜንት ግበርዋ ፒንክ ገብራያ እታ ኮሜንት ኣብ ላዕሊ ሰብ መን ታንክርያ ማለት እዩ ኣነ ብዚ ቀረባ ሕጂ ኣይረኸብኳን ኣለኹ እንታይ ማለት እዩ ኩሉ ሰብ ክገብሮ ዝግባእ ቅጥዕታት ተራማሊካ ላይሰንስ ናትካ ከተሐድስ ድዩ ሓድሽ ላይሰንስ ንኸተውፅእ ወይ እውን ፍቓድ ናይ ቢዝነስ ንኸተውፅእ መስርሕ ከመይ ምዃኑ ይንገረና ኣሎ እዚ ከዓ ቢዝነስ ክትዕቢ ትካላት ንክኣትውካ ሰባት ኢንቨስት ክገብሩ ኣገዳሲ ነጥብታት ንብሎ እዚ እዩ ከምዚ ዓይነት ምድላዋት እዩ ዘድሊ ስለዚ ኣብ ዓዲ ኣብ ዝኸድካሉ ነዚ ጉዳይ ተማሊካ ፍቓድ ናይ ቢዝነስ ክትገብር ትኽእል ኢኻ ናይ ቢዝነስ ዕላማ እንተለካ መብዛሕትኡ ሰብ እውን ክህልዎ ይኽእል እዩ እዚ ድማ ኣገዳሲ ሓበሬታ ኮይኑ ረኺበ ያነ ማለት እዩ ሓድሽታ የድሊ ምሕዳስታ የድሊ ዝብል ዝርዝራዊ ሓበሬታ ኩሎ እዚአን ዝኾነ ሰብ ኣንቢቡ ሓድሽ ንሕደሩ ነዚአን ኩለን እዚአን ሒዙ
ኣብ ቤት ፅሕፈት ናህና ናይ ዞባ ማእከል ናይ ወይ ካብ ማእከላይ ቤት ፅሕፈት ናይ ፈቃድ ወይ ናብ ዝመፀሉ ካብ 20 ክሳብ 25 ደቂቃ ኣብ ዘይመልእ ግዜ ስራሕ ወዲኡ ዝኸደሉ ኣጋጣሚ ፈጢርና ኣለና እዚ ሓደ ስጉምቲ ንቅድሚት እዩ ተመሳሳሊ ኣብቶም ካልኦት ዞባታት እውን ኣብ ጨናፍርና ማለት ከምኡ ዓይነት ስሉጥ ኣገልግሎት ናይ ምሃብ መደብ ኣሎ ሕጂ ኢንፋክት ምስ ኣቀዲሙ ምስ ፀንሐ ኣሰራርሓ ጨናፍርና ኣብ ትሕቲ ምምሕዳር ዞባ እዩ ዝሰርሓ ዘለዋ ምምሕዳር እውን ኣድላይ ምትሕባር ገብረለን ግን ንሕና ሕጂ ቀዲምና ብፖሊሲ ደረጃ ብምምራሕ ደረጃ ጥራሕና ምስ ዞባታት ንራኸብ ኔርና ፀብፃብ ዘቕርቡልና መምራሕ ንሰድድ ሕጂ ግን ኣብ ቀፃሊ ማለት እዩ ናባና ተሓቂፈን ኩሉ መዳይ ናይ ምምሕዳር ናይ ዓቕሚ ሰቡ ናይ መሳለጥያታት ከይተረፈ ብኣና ተማእኪሉ ልክዕ ከምዚ ብዞባ ማእከላት ኣታትና እያ ዘለና ስሉጥ ኣገልግሎት ንክህቡ ዛዕባታት ቅድሮት ተጀሚሩ ኣሎ ናይ ምርኽኻብ መስርሕ እውን ኣብ ቀረባ ግዜ ክንጅምር ኢና ማለት እዩ ስለዚ እዚ እውን ካልእ ዓብዪ ነጥቢ እዩ እቲ ናይ ኢንቨስትመንት ሰክሽን ናይ ኢንዱስትሪ ናይ ላይሰንሲንግ ኣብ ኩሉ ሃገር ኣብ ትሕቲ እቲ ሚኒስትሪ ኮይኑ ንሱ ዘመሓድሮ ኣብቲ ዞባታት ዝርግሐ ስለዚ ኣብ ክንድና ምምሕዳርን ኣብ ገለም ኮይኑ ጋሕመጥመጥ ዝብል ብፅሩይ መንገዲ እቲ ሚኒስትሪ ነቲ ኩሉ ኣብ ዞባታት ዘለዎ እውን ቁፅፅር ንክገብር ነቲ መስርሕ እውን ጀሚርና ኣለና ይብል ኣሎ እዚ እውን ፅቡቅ ዝኾነ ተበግሶን ሓሳብን እዩ ስለዚ ኣይ ቲንክ ካብዛ ቪድዮ እዚኣ ንዓይ ደስ ዝበለኒ እቲ ሚኒስተር ክሪኦ ብምኻለይ ልዕሊ ኩሉ ድማ ነቶም ዓበይቲ ወይ እውን ነቶም ኣያታት ናይ መርሕነት ኣብ ልዕሊኦም ሕማቅ ስእሊ ስለ ዘለና ይኮኑ ንሳቶም ልዕሊ ዓቕሞም ሰሪሖም ኣበርኪቶም ናይ እምነት ሃገር ናብቲ ዝወፅእ ወለዶ ግን ንሶም ከለዉ ክተኻኽኡ ክኽእልሎም ድሮ እቲ መስርሕ ድማ ንሪኦ ኣለና እዚታት እውን ብብዝሒ እቲ ስእልታት ክወፅእ እንተዝኽእል ክሳዕ ክንደይ ደስ ይብለና ነዚ ሕጂ ዘሎ መንእሰይ ከምዚ ናይ ካልኦት ሃገራቶም መርሕነት ኩሉ ግዜ ብቻርት ገይሮም ድዮም ብገለ ገይሮም ፕሮሞት ክገብርዎ ዝፍትኑ ናይ ኤርትራ ድማ ከምኡ ዓይነት እቲ ናይ ኮሚኒኬሽን ዲፓርትመንት ኣብ ኤርትራ ዘሎ ኣብ ብዙሕ ስራሕ ከም ዝፅበዮ ዘሎ ብዙሕ ሓበሬታ ከውፅእ ከም ዘለዎ ምክንያቱ ሰብ ክፈልጦም ክኽእል ኣለዎ ሰባት ድማ እቲ ናቶም ዌብሳይታት ድዩ ብኸመይ መንገዲ እቲ ሓበሬታ ክረክብ ይኽእል ቀስ ብቐስ ነገራት ግን ናብ መንገዲ እናሓዘ ይኸይድ ኣሎ ናይ ብሓቂ ተስፋ ዝህብ እዩ ካብኡ ፍልይ ብዝበለ መንገዲ እውን ሚኒስትር ኣምባሳደር ናይ ኤርትራ ኣብ ኤርትራ ዝነበረ ካብ ኢትዮጵያ ወፂኡ ዶ ብላብላዶ ዝበሃል ዝነበረ ጌጋ ከም ዝኾነን ድሮ ሓድሽ ርክብ ከም ዝገበረ ኣብኡ ንሪኦ ዘለና ቻርጅ ዲ ኣፌር ናይ ኤርትራ መንእሰይ ምዃኑ እቲ መንእሰያት ኣብ ዝተፈላለየ ፅላታት ናይ ስልጣን ንሪኦም ብምህላውና ድማ መብዛሕትና ፈተውቲ ሃገርናን ፈተውቲ ህዝብናን ናይ ብሓቂ ደስ ዝብለና ነገር ኮይኑ ረኺብናዮ ናይ ሎሚ ኣርእስቲ ድማ ኣብዚ ክንውዲና ከም ወትሩ ኣገዳስነት ኣለዎ ዝበልኩ ሓበሬታ ናባኹም ከምፅየ ላይክ ምግባር ሰፖርት ምግባር ፊድባክ ናትኩም ብምሃብ ነዚ ቻነል ምድጋፍ ድማ ናይ ኩልና ስራሕ እዩ እናበልኩ ናይ ሎሚ ኣርእስቲ ኣብዚ ጉዳይ ምዝያ እዝያ ብልፅቲ ደርፊ ልብና ክትንክፈና ትኽእል ክገድፈኩም እየ